እኳ ኣቐዲሙ ነጊርና ነይሩ እንታይ ክንገብር ከም ዘለና። እሞ ክንቅጽል ኢና። ኪትካ ትሬድ የብልካን። ክንቅጽል ጋሻና እስከ ምልክት ሃበኒ። ክንቅጽል ናብ ሕቶታት ዳርጋ ሰለስተ ሕቶ ኣርባዕተ ሕቶ እየን ዝኾና ኣይ ቲንክ ዝኒኦ። ኪትካት ኣለኻ ዶ? ኪትካት ምልክት ሃበኒ፣ ቀይሕ የብልካን። መርሓባ ኤሪትሬ። ኪትካት ትሬድ የብልካን፣ ፕሊዝ ውሰዳ እንድሕር በዚ ዶ ከመሓላልፈልካ ሓይሊ መንእሰይ ለኣኑ እታ ናቱ እንተ ኣሽሙ ሬድ እንድያ ትኸውን ዘላ። እስከ ኪትካት ተዛረብ፣ ትስማዕ ኣለኻ ዲኻ በዚ? ሕራይ እስከ ካልእ መገዲ ዘለኩም እስከ ትሰምዖ ኣለኻ ዲኻ? ብሕጋ ኣትዩ ደኣ ከመይ ክሰምዖ? እስከ ክወርድ ኣለኒ ክሰምዖ። ጋሻ መፂ ዲኻ? እስከ ተዛረብ፣ ትሰምዕ ኣለኻ ዲኻ? ያ፣ ስማዕ ኣለኹ በል፣ ምልክት ግበረለይ፣ ሓይሊ መንእሰይ ዓርከይ። ሕጂ ሰማዓካ ኣለኹ፣ ክወርድ እየ። ጋሻና ክሓትት ቅድም ሓንሳእ፣ ደሓን ትስማዕ ኣለኻ? ጋሻ ኣለኻ ተኾንካ እስከ ምልክት፣ ክቡር ጋሻና ተመሊስካ ተኾንካ ነታ ዝሃብናያ ዕረፍቲ። እወ፣ ኣሎ፣ እወ፣ ኒክኔም እርኢ ኣለኹ፣ ግን ኣርሒቑ ተሲኡ ከይድ ኣሎ ካብቲ ኦኬ፣ ሕራይ በል ስጋብ ተኣሽሙ ንኾነሉ፣ እዚኣ ናይ ኣሰና ኣላ ሓንቲ ኣገዳሲት ሓደ ከስምዓኩም መስቁዓይ። መፂኡ፣ ጋሻና መፂኡ። ኦኬ፣ ሕራይ እወ። መፂኡ። ቀፅሉ። እሺ፣ ንኺድ፣ ኪትካታ ሕቶኻ ኣነፅር ኣቢልካ ሃቦ ንጋሻና። ከመይ እንቋዕ ደሓን መፀኻ ክቡር ጋሻና። Thank you. ኦኬ፣ ኦኬ። ኦኬ፣ እሞ ሰላም ጋሻ፣ እንቋዕ ብደሓን መጻኻ። እሞ ሕቶና ቢላ ክሓተካ እየ። እታ ቀዳመይቲ ሕቶይ፣ ምናልባት ኣብ ብዙሓት ኤርትራውያን ሕጂ ሓደ ዓብዪ ክልተ ወይ ድማ ጸገም ተምጽእ ዘላ፣ መንግስቲ ኤርትራ ምስ ህወሓት ክፈትሖ ዝግብኦ እቲ ናይ ዶብ ወይ ድማ ምስ ህዝቢ ትግራይ ክፈትሖ ዝግብኦ ንምንታይ እዩ ናብቲ ፌደራል ናብ ኢትዮጵያ ምስ ኣምሓራ ክፈትሖ ዘሎ ዝብል ክትዕ ብገለገለ ኣሕዋት መጽእ ኣሎ እሞ እዚኣ፣ እስኪ ድገመለይ፣ ድገመለይ። እወ፣ መንግስቲ ኤሪትራ ሲ ምስ ህወሓት ክፈትሖ ዝግብኦ ጉዳይ ሲ ስለምንታይ እዩ ምስ ኣብይ ኣሕመድ ዝፈትሖ ዘሎ ዝብል ዘረባታት ይመጽእ ኣሎ እሞ ይብለካ ኣሎ። ቀጽል። ኦኬ። ኦኬ፣ እዚኣ ቀዳመይቲ ሕቶ እያ ማለት እዩ። እታ ካልኣይቲ ሕቶ ኣብቲ ናይ ሞኒተሪንግ ግሩፕ ኣብቲ ጸብጻቡ ዘቕርቦ ዝሓለፈ ኣርባዕተ ሓሙሽተ ዓመት ኖ ኤቪደንስ ዝብል እዩ። ሕጂ ኣብ ተዘይተጋግየ እንታይ ክትብል ሰሚዐካ ነይረ፣ እቲ ሳንክሽን ህዝቢ ተጠቒሙሉ እዩ እምበር፣ ናብ ህዝቢ ሳንክሽን ከይዱ እምበር፣ ኢሳያስ ዋላ ሓንቲ ነገር ኣይገበሮን ይብል። በንጻሩ በቲ ተቃውሞ ናይ ተቃወምቲ ናይ ኤርትራ ግን፣ የስ ሳንክሽን ዝብል ሰላማዊ ሰልፊ ይግበር ነይሩ። ስለዚ እንድሕር ኮይኑ፣ እሞ ደንበ ንህዝቢ ኤርትራ ይቕሬታ ክሓትት ዘለዎ ወይስ የብሉን? ሕጽር ኣቢለ ልብያ። ኣነጽረለይ እዚኣ እውን ሕማቕ ኣሎ እቲ መስመርካ። ኢኮ ገብር ኣሎ ሓንሳብ እሞ ገለ ከፊትና ከይንህሉ ኢለ። ኖ፣ ጋሻና ወሪዱ እንተሰሚዕዎ፣ እሳ እታ ኢኮ ትገብር ዘላ ክልተ ሰባት ማይክ ሒዝኩም ስለ ዘለኹም እየ። ኦኬ፣ ሕራይ። ኦኬ፣ ኦኬ። ኣነ ክወጽእ እየ። ኖ፣ ትወርድ ኣለካ እምበር። ያ፣ ያ። ሕራይ። ኪትካ ድገማ እታ ካልኣይቲ ሕቶ። ኦኬ፣ ኣብታ ካልኣይቲ፣ እታ ናይ ሞኒተሪንግ ግሩፕ ዝሓለፈ ኣርባዕተ ሓሙሽተ ዓመት ኖ ኤቪደንስ ዝብል እዩ ዘሎ ጸብጻቡ። ስለዚ እቲ ሳንክሽን፣ ከምዛ ክትገልጻ ዝጸናሕካ፣ ሳንክሽን ንህዝቢ ኤርትራ ይሃስዎ እምበር፣ ንኢሳያስ ዋላ ሓንቲ ኣይገበሮን፣ ድሌቱ ይገብር ኣሎ ዝብል ነርካ እሞ፣ ተቃወምቲ ሓይልታት ከዓኒ የስ ንሳንክሽን ዝብል ሰላማዊ ሰልፊ ገብሩ ነይሮም እዮም። ስለዚ ነቲ ህዝቢ ይቕሬታ ክሓትዎ ዶ ይግባእ እዩ ወይስ ኣይግባእን? Thank you. ሰሚዕኩሞ ዶ ሕጂ? ሓይሊ መንእሰይ ሰሚዕኩሞ ዶ? ኦኬ፣ እወ፣ ሕራይ። እወ፣ ሰሚዕናዮ፣ ሰሚዕናዮ። እሺ፣ ሕራይ። ማይክ ፍሪ። ጋሻና ተረዲኣቶ ዶ ጋሻና? ጋሻና ተረዲኣቶ ማይክ ንጋሻ። ሕራይ። እተን ሕቶታት ቁሩብ ክስታይ እየን። ምስ ህወሓት መንግስቲ ምስ ህወሓት ዝጀመሮስ ስለምንታይ ምስ ዶክተር ኣብይ ወይ ምስ መንግስቲ ኢትዮጵያ ይውድኦ ኣሎ ነቲ ጉዳይ ዝብል ሕቶ፣ ከምኡ ድዩ እቲ ዝነበረ ማለት ጠለብ ናይ ህዝቢ ሲ ከምኡ ዝብል ሕቶ የምፅእ ኣሎ እንተኮይኑ ኣይትርድኣንን እያ። ምክንያቱስ ምስ ህወሓት ንበይኑ ዝተገብረ ግርጭት የለን፣ ምስ ህወሓት ንበይኑ ዝተበለ የለን። ኣብ መንጎ ህወሓትን ህግደፍን ዝተገብረ ግርጭት ናብ ክልተ ህዝብታት ኩናት እዩ ኣምሪሑ። ስለዚ ሕጂ መን ይፍትሓዮ መን ይፍትሓዮ ብዘይገድስ እቲ ስልጣን ሒዙ ዘሎ ስለ ዝፈትሕ ሰላም ክመፅእ ከሎ መንግስቲ ኢትዮጵያን ኣብ ኤርትራ ድማ ስልጣን ሒዙ ዘሎ ስርዓትን እዮም ክዋገዩ ዘለዎም። እሞ ኣበይ ነታ ሓንቲ ሕቶ ክሳይ ትገብራ ብዙሕ ኣይተረዳእትንን። ግን ብወገነይ እቲ ኣገዳሲ ሕቶ እቲ ኩናት ተገይሩ እዩ፣ ብስምምዕ ተወዲኡ፣ እቲ ስምምዕ ኣብ ግብሪ ኣይወዓለን። ሕጂ መሊሶም ነቲ ስምምዕ ኣብ ግብሪ ንምውዓል ተበግሶ ተወሲዱ ኣሎ። ስለዚ መን እዩ ብወገን ክልቲኡ ገይሩ ዘሎ? ህወሓት ድዩ ዋላ መንግስቲ ኢትዮጵያ? ኣይመሰለንን። ግን ካልእ ዘይተረዳእኩካ እንተሎ ትደግመለይ። እቲ ቀንዲ ግን ኣብዚ ንሕና ኣይነበርናዮን ህዝቢ እየ ዝብል ዘለኹ። ሕጂ እውን የለናዮን ኣብቲ ጉዳይ እቲ ኣይሓወሰናን ኢሳያስ። ስለዚ እሳ ኣገዳሲት ዝብላ። እታ ካልኣይቲ ሕቶ ነዛ ሞኒተሪንግ ግሩፕ ዝጠቐስኳ ኢኻ ኢልካ እሞ ምናልባት ነታ ጉዳይ ከም ኣገዳሲት ወሲድካ ትሓተኒ ኣለኻ። ምስ ኣርእስትና ከመይ ይኸይድ ኣይፈለጥኩን። እቲ ሳንክሽን ግን ዘምፃእኩሉ ምኽንያት ኢሳያስ ሳንክሽን ክመፅኦ ከሎ እስታይ ንዓይ ከዋጥረኒ ኢሉ ሓሲቡ ኣይፈልጥን እዩ ክብለካ እየ ኣምፅኤ። ኣየዋጥሮን እዩ። ምክንያቱ ከም ካልኦት መራሕቲ ዝነበሩ ዲክቴተርስ እቲ ሳንክሽን ክትንክፎም ከሎ ናብ ሕድገት ይኣትዉ። ኢሳያስ ግን ንህዝቡ ኣይሓሊ፣ ንዝኾነ ይኹን ነገር ስለ ዘይሓሊ እቲ ሳንክሽን ከም ዘይትንክፎ ገይሩ እዩ ወሲድዎ። ንሕና ከም ደለይቲ ፍትሒ መጠን ናይ ኢሳያስ ጭካነ ንፈልጥ ስለ ዝኾንና ህዝቢ ድማ ካብ ሳንክሽን ዝገደደ ጭቆናን ካልእን ይወርዶ ስለ ዘሎ እዚ ሳንክሽን ክቕፅል ከም ዘለዎ ጥራይ ኢና ንኣምን። ምክንያቱ ኣካል ቃልስና እዩ። ኣሽንኳይ ዶ ይቕሬታ ክንብለሉ እቲ ጉዳይ እቲ ሲ በዚ ምፃእ በቲ እዚ ስርዓት እዚ ክዋጠር ዝኽእለሉ መገዲ እዩ። ህዝቢ ኤርትራ ድማ እዩ ዝቃለሶ ዘሎ። እቲ ሳንክሽን ንህዝቢ ኤርትራ እዩ ዝሃስዮ ዘሎ። ህዝቢ ኤርትራ ግን ክህሰ ቁሩብ እዩ። ምክንያቱ ይህሰ ኣሎ፣ ደቁ ይምንጠል ኣሎ፣ ከም ኣራዊት ድማ ይሞቱ ኣለዉ። ኣብ ትሕቲ ምድሪ ምእሳር ትበሃል ምናልባት ከም ጭርሖ ንጥቀመላ ዘለና ከይመስለኩም፣ ካብ 2 ክሳብ 3,000 ዝኾኑ መንእሰያት ኣብ ኮንቴይነር ኣብ ትሕቲ ምድሪ ተኣሲሮም ይእሰሩ ኣለዉ። ኣብዚ ኣፃምእ ናይ ኤርትራ ኣብ ኮንቴይነር እዮም ድማ ኣብ ትሕቲ ምድሪ። እዚ ንህዝቢ ኤርትራ ምስ ክስታይ ኣባቲኽዎ ኣሎ። ካብዚ ዝገደደ ክመፀና ኣይክእልን እዩ። ስለዚ ዝኾነ ይኹን ኣንፃር እዚ ስርዓት እዚ ዝግበር ይድግፎ እዩ ህዝቢ ኤርትራ። ንሕና ድማ ናይ ህዝቢ ኤርትራ ድምፂ ኢና ንስምዕ ዘለና። ስለዚ ይቕሬታ ትሓተሉ ጉዳይ ኣይኮነን። ሳንክሽን ዳ ክቕፅል ኣለዎ እምበር እንታይ ክነናሓስየሉ ዳ ንኢሳያስ። ስለዚ ብወገነይ እዚ እዩ ናተይ መርገፂ። ካልኦት ዝተፈለየ ክህልዎም ይኽእል እዩ። የቐንየለይ። ታንክ ዩ። ክንቅፅል ኢና። ሰላም ሰላም፣ 9208። ሰላም 9208። ኦኬ፣ ሰላም የለኻን ወይ የለኽን? ማይ ኤሪ ኣለኻ ዶ? ማይ ኤሪ ኣለኻ? ማይ ኤሪ፣ ማይ ኤሪ ኣለኻ? ኣጀማ ዝፅዋዓኩም ዘለኹ ቀይሕ የብልኩም እሞ ማይክ ሓዝዋ እንድሕር ኣለኻ ኮንካ ብሎ። እስማዕ ዶ ኣለኹ? እስማዕ ዶ ኣለኹ? ሓይሊ መንእሰይ። ሰላም ሰላም። ኖ፣ ሓደ ኦኬ፣ ቴንክ ዩ ሓደ መንእሰይ። ኣነ መጀመርያ ቴንክ ዩ ኣያና ሓውና፣ ኩሉ ግዜ መፂኻ ክትምህረና ቴንክ ዩ። ከዓ መዓስ እዩ ህዝቢ ኤርትራ ኢሳያስ ክቐብፆ ዝኽእል? ኣብዚ ሕጂ ሲ ወላ ሰላም መፂኡ ኢሎም ተቃወምቲ እውን ኣለዉ። እዚ ናይ ሰላም እዩ ከምቲ ንሱ ዝዝምሮስ ወያነ ወያነ ጥራይ ይብሉ። እቲ መዝሙር እሱ ዘውፃልና ኩሉ ግዜ ንደግም። መዓስ ኢና ንሕና ሲ እዚ ሰብ ዝስ ቶታሊ ካብ ፌስ ኦፍ ዘ ኤርዝ ክጠፍእ ኣሎ እምበር ሶሉሽን የለን ክንብል ንኽእል? ንሳ እያ ናተይ ሕቶ። እቲ ኣብኣስ መዓስ እዮም ሰብ ክበፅሕ ዝኽእል? እዚ ናቱ ንነብሱ ጥራይ እዩ ዝገብር ዘሎ እምበር ሰላም ንህዝቢ ኮነ ይግብር የለን። ፓርቲኩላር ሲ ንዕኡ ከመይ ጌርካ ፓወር ኤክስቴንሽን ከምዚ ኩሉ ግዜ ትገልፆ ኣብ ዝገበራ ሲ ከመይ ገይረ እየ ዝነብር፣ ከመይ ገይረ እየ ዝነውሕ ግዜ ዝገዝእ እያ። ንሕና ግን ኩሉ ግዜ ብኡ ተታሊልና ወያነ ጠፊኦም ከምዚ ኮይኖም እቲ ዝበለና ሱዕ ግርግር ናብኡ ንኣቱ ኩሉ ግዜ ተቃወምቲ። ሕጅስ መዓስ እዩ ተቃዋማይ ሲ ካብ ነተቃዋማይ ጥራይ ክሪቲሳይዝ ዝገብር ዝውዕል ፎከስ ገይሩ ሰብ ዝክጠፍእ ኣሎ፣ ድሕሪኡ ፍትሒ መፅእ ኣብቲ ዓዲ። እዚ ከም ትብሎ ዘለካ እዚኦም ኣሕዋትና ካብ ኮንቴነራት ክወፁ ክብሉ መጀመርያ ሲ ንዑ ንእለ ጥራይ እምበር ኣብቲ ዲስካሽን ናይ ዴሞክራሲ ስለምንታይ ኢና ኤምፈሲስ ንገብር ኩሉ ግዜ? ንሳ እያ ናተይ። ቴንክ ዩ። ከመይ ጌርና ኣብኣ ንበፅሕ ማለት እየ? እወ፣ እሱ ኩሉ ሻዕ እደጋግመልኩም ኣለኹ። ምናልባት ስታይ ኣቢለኩም ከይኸውን ኣገዳሲ ስለ ዝኾነ ንሕና ተራናሲ ተዓዘብቲ ኣይኮናን፣ ዜጋታት ናይቲ ሃገር ኢና። ዋላ ኣብ ደገ ዝቕመጥ ሰብ ዜግነቱ ናይ ፓስፖርት ጥራይ ኣይኮነን ምስ ኤርትራ። ዜጋ እንድሕር ኮንካ ኣብቲ ሃገር ዘሎ ጉዳይ ግቡኡ እቲ መሰሉ ይብፅሓካ። ሰብ ጉዳይ ኢና። ሕጂ ዜጋ እንታይ እዩ ክገብር ዘለዎ ክንብል ከለና ዝኾነ ኣብ ካልእ ሃገር ዝግበር ናይ ዜጋታት ቃልሲ ካብኡ ክንመሃር ኣለና፣ ክንፈልጦ ኣለና። ሽዑ ከመይ ጌርና ናብ ናትና ነመሳስሎ ድማ ንሓስብ። እዚ ክጠፍኣና የብሉን። ንሕና ሲ ኣብ ፍሉይ ኩነታት ኣይኮናን ዘለና። ሓደ ስልጣን ዝመንዝዐ መንግስቲ ኣሎ። ከመይ ጌርካ ነዚ መንግስቲ እዚ ስልጣኑ ከረክብ ተገድዶ? ካልኣይ ድማ ኤርትራ መጻኢኣ ከይትህሰ ማለት ከይትበታተን እንታይ ንግበር ካብ ሕጂ ክንብል ኣለና። እዚ ኣብ ዝኾነ ሃገር ዘሎ ሕቶ እዩ። እቲ ፍልልዩ ንሕና ኣብ ሃገርና ኮይና ነዚ ብሰላማዊ መገዲ ሰልፍታትና ውድባትና ጌርና ክንሰርሕ ስለ ዘይኽእል ስርዓት ስለ ዝኾነ ብደገን ብምስጢርን ክንሰርሕ ስለ ዘለና ጥራይ እዩ ፍልልዩ። ስለዚ ኣብታ ሕቶኻ ክመፅእ፣ የቐንየለይ ነታ ሕቶኻ ካልእ እውን ስለ ዘዘኻኸረትኒ። ፀዋታ ናይ ኢሳያስ ኣይኮንካን ክትፃወት ዘለካ። እሱ ዘዳለዋ ኩዕሶ፣ እሱ ዘዳለዋ ሕጊ ናይ ኩዕሶ ወይ ናይ ፀዋታ ኣይኮናን ክንኣቱ ዘለና። ናትና ናይ ዜጋታት እዚ እንተገበርና ናብዚ ንበፅሕ ንብል። ንግረ መገድና ድማ ኢሳያስ ይእለ። ከመይ ጌርካ ተኣልዮ? ግን ቀንዲ ናይ 10 ዓመት፣ ናይ 20 ዓመት፣ ናይ 30 ዓመት ናይ ሃገርካ ጉዳይ እንታይ መደብ ንግበረሉ ክንብል ኣለና። ካብዚ ክንሃድም ኣይንኽእልን ኢና ዝበልና እንተበልና ፅቡቕ ድሌት፣ ፅቡቕ ድሌት እዩ። ኣብ ስራሕ ግን ክትኣቱ እንተኾንካ ቢሮን ወረቐትካን ሒዝካ ኩሉ ነገር ተዘርዚሩ ሽዑኡ ኣብቲ ዝተዘርዘረ መደብ መራሕትኻ መሪፅካ ደገፍቲ ደሊኻ ለውጢ ተምፅእ። ህዝቢ ኤርትራ ብግምት 4 ሚልዮን፣ 5 ሚልዮን እንተኾይኑ ብ200፣ ብ400፣ ብ500 ኣኼባ ኣይኮነን ጉዳይ ክፍታሕ። ኣብ ደገ ኣብቶም ዘለና በሽሓት ንኣስሎ ነገር ክህሉ ኣለዎ። 50,000 ሰብ ዝድግፎ ነገር ክህሉ ኣለዎ። ሆ ክትብል ክትክእል እንተኮይንካ እቲ ትድግፎ መደብ ክህሉ ኣለዎ። ዝርዝራዊ መደብ እየ ዝብለኩም ዘለኹ። ንኣብነት እዚ ስርዓት ክወድቕ ኣለዎ ኢልና ንቃወሞ መደብ ኣይኮነን። እሱ ሸቶ እዩ። ኣብ ዝኾነ ግዜ ዝኾነ ሰብ ዝኣትዎ እዩ። እታ መዓልቲ ናይ ተቃውሞኻ ምስ ሓለፈት ግን ካልእ መደብ እንድሕር ዘይብልካ ጠጠው ኢልካ ማለት እዩ። እሱ ስለ ዝኾነ ድማ ኢና ንኣብነት ሰላማዊ ሰልፊ ንገብሮ ወይ ሓደ ሓደ ተቃውሞ ንገብሮ፣ ኣብኡ ጥራይ ጠጠው ኣይንበል፣ ንቐፅል ንብል ዘለና። እንታይ ኢና ንገብር ክንብል ከለና ግን ሓደ መልኣኽ ክመፀና ወይ ሓደ መራሒ ቦሎኽ ኢሉ ክመፅእ ኣይትፀበይ። መራሕቲ ዝመፁ ኩሉ ሻዕ ሓሳብ ምስ መፀ እዩ። ነቲ ሓሳብ ፅቡቕ ዘብሉ ክመፁ ከለዉ ንኣሽቱ ዓበይቲ ክመፁ እዮም። እቲ ሓሳብ ግን ዝርዝራዊ መደብ ክህልዎ ኣሎ። እዚኣ የማን የብላን፣ ፀጋም የብላን፣ ኣማራፂ እውን ኣይኮነትን። ግን ዓቐብ እያ፣ ዓቕምና ግን እዩ። ብዙሕ ግዜ ስለ ዝደግሞ እዚ ጉዳይ ክደግም እየ። እንተ ደኣ ንኣብነት ሓደ ትካል ናይ ንግዲ ክትገብር ደሊኻ፣ እቲ ሓሳብ ኣይኮነን፣ እዚ ደኣ ፅቡቕ ክኸስበሉ እየ ኢልካ ዝሓሰብካዮ ጥራይ ኣይኮነን ናብቲ ንግዲ ዘብፅሓካ ወይ ናብቲ መክሰብ ዘብፅሓካ። ብዛዕባ እቲ ክስታይ፣ እቲ ዓይነት ንግዲ፣ እቲ ዓውዲ ንግዲ ዝሓቶ ብምሉኡ ብዝርዝራቱ ክትገብሮ ኣለካ። ብምሉኡ ቢዝነስ ፕላን ይበሃል ንኣብነት ኣብ ክስታይ። ፕላን ግን ፕላን እዩ፣ ውጥን እዩ። ኩሉ ሻዕ ውጥን ውጥን እዩ። ነዚ ብምሉኡ ግን ፅሕፍ ኣቢልካ ብሓደ 10 ገፅ ኣብዚኣ እንተገበርኩስ ከምዚ ክኸስብ እየ ኢልካ ኣይትድምድምን እዩ። ከመይ ጌርና ኢና ኣብ ሃገር ደኣ፣ ኣብ ሓደ ቢዝነስ ከምኡ ዝተገብረስ ኣብ ሃገር ሲ ንሃገር ዝምልከት ንወለዶታት ዝምልከት ጉዳይ ሕጂ ክንዛረብ ከለና ስለምንታይ ኢና ነቲ ዝርዝራዊ ውጥን ምድላው ሸፈፍ ኢልና ክንሓልፎ ንደሊ ዝብል ሕቶ እዩ ዘለኒ። ማለት ኣብ ቀዳምነትናት መጀመርያ ዝመርሓካ ውጥንካ እዩ። ውጥንካ ፅቡቕ እንተኮይኑ ክትዕወት ኢኻ። ውጥንካ ሕማቕ እንተኮይኑ ከይተበገስካስ ከም ትወድቕ ክትፈልጣ ኢኻ። ውጥን እንተዘይብልካ እሞ ከም ትወድቕ ክትፈልጥ ኣለካ። Who fails to plan plans to fail ይብሉ እንግሊዝ። ውጥን ከውፅእ ዝሓመቐ እቲ ውጥኑ ከም ዝፈርስ ወይ ዝደለዮ ከም ዝፈርስ ድሮ ወጢኑ ኣሎ ማለት እዩ እዮም ዝብሉካ ዘሎ ወይ ሓሲቡ ኣሎ። ስለዚ ኣብዚ ጎዲሉና ዘሎ ሕጂ ኣብ ደንበ ለውጢ እቲ ክንክተሎ ንኽእል ዝርዝር ይቕረብ ምባል እዩ። ኣቕርብዎ ኢልኩም ህዝቢ ንይኽእሉ እዮም ዝበሃሉ ክነዋፅኦም ኣለና። ኣቕርቡልና እሞ ቀልጢፍና ክንከይድ፣ ኣየናይ እዩ ዘዋፅእ፣ ሽዑ ሕተቱና ካባና ዝግባእ ክንብሎም ኣለና። እስኻትኩም ዝሓሰብኩሞ ሕሰቡ እሞ ምርሑና ጥራይ እኹል ኣይኮነን። ኣብዚ መድረክ እዚ እየ ዝብለኩም። እሱ ሓሊፍና ኢና፣ ፅቡቕ እዩ። እምነት ኣብ መራሕትኻ ኣብ ውድብካ ምግባር ዓወት ናይ ህዝቢ ኤርትራ እዩ። ሕጂ ግን ተበፂሑ ዘሎ መድረክ እዩ። እንታይ ኢና ክንብል ዘለና? እቲ ህዝቢ ክስዕቦ ዝኽእል ዝርዝራዊ መደብ ኣምፁልና እሞ ኣሪምና ተኸና ክንበኩም ኢልና ነቶም ዝኾኑ ሓሳብ ኣለና ዝብሉ ህዝቢ ክብድሆም ኣሎ። እዚ እዩ እቲ መድረክ። ስለዚ ንኢሳያስ ከመይ ኢና ነብሎ? ይቕረብ እቲ መደብ ክንብል ኣለና። መን ሒዙ ኣሎ ወይ በዓል መን ኣለኹም ንዑ ኣቕርቡልና ተባሂሉ ከም ምፃል ዘተ ምባል፣ ንራኸብ ምባል፣ መፅናዕቲ ንግበር ምባል ጥራይ እኹል ኣይኮነን። ይቕረብ ክንስዕቦ ክንብል ኣለና። ፕሮግራም ማለት እኮ እዩ። ፕሮግራም ግን 10 ገፅ፣ 15 ገፅ ዘይኮነስ ኣማኢት ገፃት ዝሓዘ ብገንዘቡ፣ ብሓይሊ ሰቡ፣ ብገለ። እዚ ሕቶ እዚ ዝደግሞ ዘለኹ ኣብ ዝኾነ ኣጋጣሚ ካብዚኣ መህደሚት ዘይብላ እያ። ካልእ ኩሉ ፍርናሽ እዩ። እዚኣ ግን እታ ዓቐብ፣ እታ ዕጥቂ ዘድልያ ወይ ማለት እታ እንታይ ኢኻ ትብሎ እሞ፣ እታ ሙሉእ ምውፋይ ዘድልያ መገዲ እዚኣ እያ። ግን ኣብ ደገ ዘለና ኩሉ ነገርና ገዲፍና ክንኣትዎ ኣይኮንና። ፃውዒት እሱ ኣይኮነን። ከም ዜጋታት መጠን ስራሕካ እንዳገበርካ፣ ደቅኻ እንዳዕበኻ፣ እንዳተምሃርካ፣ እንዳሰራሕካ ኣነ ኸ እንታይ ክገብር ክንብል እዩ ዘለና። እቶም ደገ ዘለና፣ ውሽጢ ዘለዉ ድማ ከምኡ ክብሉ እዮም። ሽዑ እቶም ዝውፈዩ ክመፁ እዮም። እቶም ዘይውፈዩ ድማ ገንዘቦም ክውፍዮም፣ ግዜኦም ክውፍዮም ፀገም ኣይኮነን። እቲ ውጥን ግን ይውፃእ። ዝውጥን እንድሕር ኣሎ ኣነ ክስዕቦ እየ ዝብል ህዝቢ ኣይንስእንን ኢና። ስለዚ መድረክና ዝሓቶ ዘሎ ሕጂ ቀልዓለም ዘይብሉ ውጥን ኣውፂእኻ ምኻድ እዩ። ዘረባ፣ ሓሳብ ምቕራብ ጥራይ ፍታሕ ኣየምፅእን እዩ። መሊሱ ከማን ተስፋ ኣቑርፀካ ክኸውን እዩ ማለት እዩ። ስለዚ እታ ንሕና ክንገብራ እንታይ ኣለና ትብላ ሕቶስ ኣብዚኣ ጥራይ ክጠቃልላ ዝኽእል ናተይ እያ እዚኣ። ምናልባት ካልኦት ካልእ ሓሳብ ይህልዎም ይኸውን። የቐንየለይ። ኦኬ፣ ታንክ ዩ። ሰላም ተመሊስካ ዶ ወይ ተመሊስኪ? ሰላም። ሰላም 9208። ሰላም እንድሕር ደለኻ ኤሪ ጽንዓት ኣይትንግር። ኦኬ፣ ሰላም። ዳላ። ኤሪ ጽንዓት ኣብ ቦታኻ ጽናሕ። ኦኬ፣ ግቦን ሰላም። ሰላም፣ ሰላም፣ ተመሊሰኩም። ኦኬ፣ ክቡር ጋሻ፣ ተመሊሰ ክሓተካ እየ። ኣነሲ ካብ ፓል ማለት እዩ፣ ዶክተር ኣብዲ ኣብ ከረን ከም ዝኣቱ እንደገና ኣብዚ ሩም ከማን ጽሕ ነይሩ ሓደ ወዲ፣ ኣብ ዓዲ ቀይሕ ክሳይ ክምዕፀዎ ድኳኖም ከም ተባሃሉ። ሕጂ ንምንታይ ኢለ እየ ኣነ፣ ክቡር ሓወይ ክትርዳእኒ፣ ኣነ ኣብዚ እዛ ፓል እያ ናተይ ሪሶርስ ማለት እዩ። ቢካዝ ኣነ ኣብቲ ኣነ ድኣምኖም ማለት እዩ፣ ምስ ኢሳያስ ዘጣቕዑ ነበሩ፣ መፅሓፍ ፅሕፉ ነበሩ። ክፅሕፍ ግዜ ኣየጥፍእን እየ። እንታይ ድገብር፣ ኣብቲ ኤክስትራ ታይም ሰሪሐ ደቂ ስውኣት እየ ድሕግዞም። እዚ ከዓ ንዓይ ሃገራዊ ተብለኒ፣ ክሳዕ ሰላም ድኾን እዚኣ ናተይ ኮሚትመንት እያ ማለት እዩ። ካልእ ኣይገብርን እየ። ሕራይ ሕጂ ስለ ደይገብር እዚኣ ሪሶርስ ስለ ድኾነ ንዓይ ክትነግረኒ ደልየ ኣለኹ። እንደገና ከዓ ስለምንታይ፣ ናይ ምንታይ ንዕቀት እዩ እቲ ህዝቢ ኤርትራ ሲ ስለምንታይ እዩ ዘይንገር? ዓዱ እንድዩ። እዚ ህዝቢ ስስ ናፅነት ኣምፂኡ እንድዩ። እዚ ህዝቢ ስ ተቓሊሱ እንድዩ። ስለምንታይ እዩ፣ ድኾነ ዝግበር ዘሎ ሲ ካብ ዲያስፖራ ንሰምዖ ዘለና ዝበዝሕ ሲ ስለምንታይ ደይንገሮ? ስለምንታይ ደይንገሮ? ከም ህዝቢ ማለት እዩ። ካልኣይ ነገር ከዓኒ ኣብቲ ናይ ኣኼባ ክልተ ቱ ሊደርስ ህግደፍ ደብል ሰ ድብሎም፣ ኦልድ ተሰዲዶም ምሽ? ሕጂ፣ እንታይ ማለት እየ፣ ኣብ ኤርትራ ሲ፣ ከምዚ ፖለቲሽያን፣ ኤዱኬትድ፣ ያንግስ የለን ድዩ? ንዕኦም ድለኣኾ? ንዓይ እዚ መሕፈሪ እየ ድብል። ምክንያቱ ዶክተር ኣብዲ ስማርት፣ ያንግ፣ ሃንድሳም፣ ወርኣዝ ቱ ሊደርስ ቀይቀይ ኢሎም መሕፈርቲ፣ እዚ ንኻልእ ደቂ ካልእ ዓሌት ክርእይዎ ክንዛረብ ከለና ትሓፍር። ንምንታይ? ስለ ዓዱ ስለ ደይኮነ። ብኩሉ ነገር ንሕና ሲ ሕማቅ ክንረአይ፣ ደኣ እምበረይ ሓደ ክልተስ ኣይሰኣኑን እዮም። ኦፍ ኮርስ ኣጥፊእዎም እዩ፣ ጠፊኦም እዮም፣ ጠፊኦም እንዳጠፍኡ እንዳጠፍኡ ተዓዲ ገዲፎምሉ ጥዒምዎ እዩ ኖ። ግን ሓደ ክልተ ኣይምተሰኣኑን እየ ድብል፣ ግን ስለ ዘይግድሶ ዋላ ሓደ ስለ ደይኮነ። እዚ ሲ እንድዕ ንዓይ ኣይተሓዘለይ ሓወይ ብጣዕሚ ይስማዓኒ ዘሎ። ኣነ ምክንያቱ እቶም ህግደፍ ድብሉኒ ምስ ሓደ ዝኾነ ደቕርቦ ተዛሪበ፣ ሆይ ኢሉኒ፣ 50 ዓመት ዘለዎ ኣብ ቃልሲ ዶ ይበልሕ? ኣስ 20 ዓመት። ባይ ኔቸር፣ ሁማን ኔቸር፣ እንዳኣረገ ሰብ ክኸይድ ከሎ የጉድሎ እዩ። ሕጂ ኣብዚ ዶክተርስ ትብሉና ምሽ? ዋ፣ ኣብ ሜዳ ነይሮም። ዶክተር ኮ ተሰሊፎም። ጸኒሖም ኣብ ኤርትራ ኣጣቂዖም ምስቲ ጥርዓት፣ ምስቲ ስርዓት። እቲ ኣነ ናቶም ኖሌጅ ኤክስፓየር እዩ ድኸውን፣ ደይከውን እዩ። ንዘይሰርሓሉ ኣለኻ ኤክስፓየር ድኸውን። ግን፣ ከምዚ ኢሉ መሊስለይ፣ እሶም እቶም 50 ዓመት ተቃለሱ ከምዚ። ኣነ እንድዕ ብጣዕሚ እየ ድሓዝን ዘለኹ፣ ይሓርቕ እየ ዘለኹ። ሓቃሽ ሕጂ ክዛረብ ጸኒሐ ምስ ሓንቲ መሓዛይ ግደፍ እያ። ተገደሰክ ናይ ካናዳ ግበር ኢላትኒ at the end። መጨረሻ ሓሪቐ፣ ዓብዱ ገለ ምስ በለት ንኢሳያስ፣ ዋ፣ ኣነ እየ ኤርትራዊት። ንሱ ወዲ ተንበን እዩ። ሕቶ ሶ፣ ፕሊስ ሕጂ ምስ እዚኣ ጋሻና። መልሰለይ። ዕላል ከዓ ጌርክያ መስለኒ ምስ ጋሻ። ሕራይ፣ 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 ጋሻ ሶሪ፣ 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 ዎ። ሕቶ ሕራይ፣ ጽበ ኣሎ ጋሻ። ናይ፣ ሕራይ፣ ሕራይ፣ ኩሉ፣ ናይ፣ ኩሉ ሰብ ሕቶ ጽበ ብጀካ ጋሻ። Thank you, thank you፣ ኦኬ። ሃይለ መንእሰይ። Thank you, thank you. God bless you all. I love you all. Mic free. ጋሻና። ብጽቡቕ ሒዘዮ እንተኾይኑ፣ ኮይነ እቲ ሕቶ፣ ከምታ ስኺ ትሓምላ ዘለኺ ህዝቢ ኤርትራ ዝሓመሉ ዘሎ ሕቶ እሱ እዩ። ማለት ንህዝቢ ኤርትራስ ኣይትብከን ድዩ ዘብክየና እዩ ዘሎ። ምክንያቱ እቲ ውርደት በዚሑ፣ እቲ ስቅያት በዚሑ፣ ክጽብጸብ እኮ ኣይክእልን እዩ። ግደፍዮ ናይ፣ ስለዚ እዞም ዝበልክዮም ሕጂ ምሁር የለን ድዩ ዝበልክዮ ወይ ከዓ ዝበቅዕ የለን ዝበልክዮ፣ ዋላ ዝተምሃረ ዝለዓለ ኩን ኩሉ ሻዕሲ ኣብ ኣገባብ ዘይከደ ስለ ዝኾነ ኢሳያስ ዝመረጾም ሰባት ይኸዱ ምህላዎም፣ ዘይከሓድ እዩ። ስለዚ እዚኦም ዝኸዱ ዘለዉ ከይዶም ክዋገዩ ኣይኮኑን ዝኸዱ ዘለዉ። ከይዶም ነቲ ኩሉ ነገር፣ ላዕሊ ታሕቲ ኢሎም ከምፅኡ ኣይኮነን። መልእኽቲ ናይ ኢሳያስ ሒዞም እዮም ዝኸዱ። ካብኣ ወፃኢስ ሓንቲ ነገር ከማን ክብሉ ኣይክእሉን እዮም። ንዖም ጥራይ ዝሰድድ። ስለዚ ኩሉ ፀራሪግካ ሓድሽ፣ ሰሌዳ ሒዝካ ምጅማር ንብለሉ ዘለና ምኽንያት እኮ እሱ እዩ። ክተመሓይሾ ኣይትኽእልን። ዝተበታተኸ ጨርቂ እዩ። ብዶሮናን ብማይን ኣብ ደገ ተደርብዩ ዘበለ ስርዓት እዩ። ዝተሓዝ የብሉን። ከምቲ ዝበልክዮ ደቂ 70 እሞ ብጥዕናን ብገለን ዘየበሉ ዝሓዝዎ ስርዓት እዩ። ንሶም ከማን ልኡኻት እዮም፣ ልኡኻት እዮም። ምክንያቱ ካልእ ነገር የለን ኣብቲ ሚኒስትሪ ኦፍ ፋይናንስ፣ ሚኒስትሪ ኦፍ ፎረን ኣፌርስ ዝበሃል ስርሑ ካብ ቤት ፅሕፈት ፕሬዚዳንት ጥራይ ዝወስድ እምበር በዓሉ ብፖሊሲ ብህዝቢ ዘውፅኦ ፖሊሲ ዝኸይድ ኣይኮነን። ኣይንረሳዓዮ፣ ባይቶ ወይ ወከልቲ ህዝቢ እንተዘየሎ እኮ ናይቲ ስርዓት ጥራይ እዩ ዝኸይድ፣ ናይቲ ሓደ ሰብ እዩ። እሱ ዝደለዮ ይገብር። ስለዚ ኣይንውከልን ኢና። ሓቂ ሓንቲ ደሃይ ዘይገብር ወይ ሓበሬታ ዘይወሃቦ እቲ ህዝቢ ትብሊ ዘለኹ እሱ እውን ሓደ ካብቲ ዘብክየና ሕቶ እኮ እዩ። ስለዚ እቲ መሰረታዊ ሕቶ መሰል ህዝቢ፣ ሕጋዊነት ናይ ህዝቢ ወከልቱ ናይ ምምራፅ፣ ብኡ ገይሩ ድማ መራሒኡ ናይ ምምራፅ፣ መራሕቱ ናይ ምምራፅ መሰል መጀመርያ ጠፊኡ ስለ ዝኾነ ምስኡ ዝኸይድ ሕማም እዩ ሕጂ ዘሳቕየና ዘሎ። ሓደ ሕማም ምስ ሓዘካ ካልእ ድማ ይለግበካ። ስለዚ ደሃይ ኣይህብን እዩ ንህዝቢ። እንታይ ኣኽቢሩ ደሃይ ክህብ? እዚ ገይረ እዚ ኣይገበረን ኣይብልኩን። ድላዩ ክገብር እዩ። ከምቲ ዝበልኩኺ ኣይነበርክን ከይትኾኒ ወይ ነርክ እንተኾንኪ ኣብቲ መጀመርያ ዝበልክዎ እቲ ኩናት ሲ ነፋሪት ኣብ ኣስመራ መፂኣ ምስ ደብደበት ኢና ፈሊጥና። ማለት ሓታ ኣብቲ ዶብ መካይን ኢትዮጵያ ዝኸዳ ዝመላለሱ ዝነበሩ ነጋዶ ገለ ኣሎ ምእታው ከሊኦምና ይፍትሹ ኣለዉ ገለ ዝብል ቅድሚ ወርሒ ተሰሚዑ ነይሩ። ግን ገለ ነገር ጥራይ እየ ዘበኣስ ነገር ኣሎ እዩ። ነፋሪት መፂኣ ኣብ ኣስመራ ምስ ደብደበት እቲ ጉዳይስ ኣበይ በፂሑ ምዃኑ እቲ ሰብ ፈሊጡ። ለካ ድሮ ከይዶም ዝነበሩ ክተቱ ዝተባሃሉ ድሮ ኣብ ሰራዊት ኣለዉ፣ ኣብቲ ክስታይ ተጠቢሶም ኣለዉ። ካብኡ ዝገደደ ንህዝቢ ዘዳሉ ነገር የለን። ስለዚ እዚ እዩ ናቶም ህግደፍ ኣባላት ካባና ዘይሕሽ ሓበሬታ እዩ ዘለዎ ዝኾነ ናይ ህግደፍ ኣባል። ግን ከም ሓንቲ ሃይማኖት ብዝኾነ ዝመፃኽዮም መልሲ ሒዞም ኣለዉ፣ ዘይዕግብ መልሲ። ምክንያቱ ንክትዕ ክፉታት ኣይኮኑን። ስለዚ ምንም ዝድንፅወና ነገር የለን ማለት እየ። ናትና ንግበር ክብርቲ ሓፍተይ ክብለኪ ዝኽእል ንካልኦት እውን ንሕና ኣብቲ ፀዋታ ናቶም ኣይኮንና ንኣቱ፣ ናይ ህግደፍ ማለት እየ ወይ ናይ ኢሳያስ። እሱ ዝገብሮ ኣፍሊጡ ኣሎ። ካብ ቆልዑ ኣብ ሲና ይሕረዱ ኣለዉ ክበሃል ሎሚ ሎሚ መይቶም 400 ኣብ ባሕሪ ወረ 200 ድማ ኣለውና ዝጠፍኡ ኣብ ሰሃራ ኣለዉ እናተባሃለ ዓለም ብምሉእ እንዳጨነቆ ከሎ ብዛዕባ እዚ ክዛረብን ክድንግፅን ዘይክእል እንታይ ክትፅበ ትኽእል? ንህዝቡስ እንታይ እሞ ክሓሊ? የለን። ስለዚ ንሕና ብጭካነ ከም ሰብ ከማን ከልቢ ወይ ድሙ ዝሓሸ ድንጋፀ ኣለዎ ካብ ሰብ። ስለዚ እዚ ከም ኖርማል ዲክቴተር እውን ኣይኮና ንወስዶ። ንጥቕሙ፣ ንገንዘቡ፣ ንክብሪ ሰብ ክዕሹ ኢሉ ጥራይ ኢልካ ከማን ተሓፅዎ ኣይኮነ። እዚ ዕዋላ እዩ። ናይ ዕዋላ ማለት ኣይግድሰንን እዩ ዝብል ዕዋላ ኣብ ፅርግያ ፖሊስ ክፅዋዓልካ እየ እንተኢልካዮ ፀዋዓዮ ክሃርሞ እየ ንዑ እዩ ዝብለካ ፖሊስ። ዕዋላ ናይ ዕዋላ ጠባይ እዩ ዘለዎ፣ ናይ ሕሙም ጠባይ እዩ ዘለዎ፣ ጨካን እዩ። ነቶም ብፆቱ ኣሲርዎም ዘሎ እሞ ብዘይ ሕክምና ክሞቱ ዝፈረዶም እዚ ኖርማል ሰብ ክኸውን ኣይክእልን እዩ። ሰብ ንሕጊ ኢሉ ኣዕሩኽቱ ቤት ፍርዲ ቀሪቦም ይተኣሰሩ ክብል ይኽእል እዩ። ግን ነቶም ምስኡ ዝነበሩ ጥራይ ዘይኮነስ ደቆም ዘዕበየ፣ ዝሓቆፈ፣ ብልግነት ዝሓዘ ንዕኦም ሲ ብዘይ ሕክምናን ብዘይ ማይን ብዘይ ገለን ከም ዝሞቱ እናተሳቀዩ ከም ዝሞቱ ክገብር ዝኽእል ሕልና ዘለዎ ሰብ እንታይ ኢኻ ክትብሎ? ሰብ ክኸውን ኣይክእልን። ስለዚ ናህና ንግበር፣ ናህና መደብ ንግበር። ንዕኡ ሕጂ ኣብ ናትና ፀዋታ ክነእትዎ ኣይንኽእልን ኢና። በቃ ፈሪድናዮ ኣለና። ሓደ ጨካን፣ ሓደ ንህዝብና ዘይከውን እዩ ብዝኾነ ይኹን መምዘኒ ኢልካ ጥራይ ኣፂኻ ስራሕካ ምግባር እዩ። እሱ ስለ ዝኾነ ድማ መድሕን ናይ ህዝቢ ንሕና ዜጋታቱ ጥራይ ኢና። ብፍላይ ድማ እዞም ደገ ዘለና፣ ናጽነት ዘለና፣ ብዝሒ ዘለና፣ ገንዘብ ዘለና፣ ሙያ ኣጥሪና ዘለና፣ ካብ ህዝብና ስለ ዝንሓይሽ ንጠቐመሉ ነዚ ንስደት። ከመይ ኣብታ መደብ እመጽእ ኣለኹ ማለት እዩ። እሳ እያ ተዋጽኣ። መደብ ጌርካ እዚ ጌርና ራህዋ ንፍጠረሉ ነዚ ህዝብና ንበሎ። ስለዚ ዝበልክዮ እሰማማዕ እየ። ድርባይ ናይ ውርደት መንግስቲ እዩ። ስለዚ ፍታሕ ምድላይ ጥራይ እዩ። የቐንየለይ። እሞ ክስታይ ይግበር ኣሎ መስለኒ ንኣድሚን። እቲ ሕቶታት ይውዳእ ስለ ዘሎ፣ ይደጋገም ስለ ዘሎ፣ እንተተፋነውኒ ጽቡቕ እዩ። ሓደ ክልተ ሰለስተ ሕቶ ዝሓቱ እንተልዮም ዝተፈለየ። ኦኬ፣ ክሳብ ሕጂ ዘይሓተቱ ፍልይ ዝበለ ሕቶ ተለዎም ገለ ክልተ ሰለስተ ዕድል ክንህብ ኢና። ሻምኪቶ ኣለኻ ዶ ብላዕሊ? ሻምኪቶ። ሻምኪቶ እንተዘየለኻ፣ ኣጀማ እቶም ኣብ ሪጋ ዘለኹም ከ ማይክ ሓዝዋ፣ ሬድ ኦፍ ጌርናልኩም ኣለና። ሻምኪቶ፣ ጎ ኦን። ኦኬ፣ ኣሎ፣ ስማዕ እንተለኹ እስከ ሓደ ሓደ ሓይሊ መንእሰይ። ሓደ ሓደ። ድምፂ ወስኸላ ሻምኪቶ። ርሒቕካ ኣለኻ ካብ ማይክ። ድምፂ ወስኸላ ወይ ቅረብ ናብታ ማይክ። ኦኬ፣ ሕጂ ኸ? ሕጂ ኸ? ሓይሊ፣ ሓይሊ ሓደ ሓደ። ሓይሊ ወስኸላ፣ ሓይሊ ወስኸላ። እስከ ጋሻና ምልክት ኣቦ ሓደ ሓደ። ኣነ ግን ሰምዖ ኣለኹ ጽቡቕ። ጽቡቕ፣ በቃ፣ ግርም፣ ግርም። ኦኬ፣ እንድሕር ጋሻና ሰምዓኒ ኣሎ፣ ክቡር ሓውና ወይ ኣያና ጋሻና፣ ሎሚ ካባኻ ዝወሰድናዮ ትምህርቲ ወሰን የብሉን። ከምዚ መመጺኻ እውን ትምህርቲ ክትህበና፣ ክተንቅሓና። ወዲ ሓወይ፣ ኣይተደረርካን ዲኻ ወይሲ ኣይቆረስካን? ኣበይ ኢኻ ዘለኻ? ኣብ ደገ። ኣነ ሰምዓ ኣለኹ። ድምፂ ይጎድልዎም ሰባት ዝሰዱልካ ኣለዉ ምልክት። ሕጂ ኸ? ሕጂ ኸ? ሕጂ ጽቡቕ፣ ጽቡቕ። ሕጂ ቤላ ኣለኻ። ኦኬ። ቀጽል ከምዚኣ። ኣይትርሓቕ ካብኣ ኣይትርሓቕ። ኣይረሓቕኩን ኣለኹ፣ ጽቡቕ ከምኡ እንተኾይኑ። ኣነስ እንታይ እየ ክሓትት ደልየ ንሓውና ክብሮም፣ ነቲ መቐይሮ ንምምጻእሲ ቀደም ነቲ ቃልሲ ኤርትራ ዝሓገዞ ግዜን ቦታን እዩ። ሕጂ ኸ እቲ ግዜን ቦታን ይሕግዘና ዘሎ ነቲ መቐይሮ ክነምጽእ ክነጽድፎ? ቁሩብ ነዚኣ ኣብ ኣፈይ እንተተብለለይ ጽቡቕ ምተሰማዓኒ እሞ፣ ንሳ እያ እታ ሕቶይ። የቐንየለይ ክብሮም። ቦታን ግዜን ይሕግዘና ነይሩ ቀደም ኣብ ቃልሲ ንዝበልካዮ፣ ነቲ ቦታን ግዜን ክሕግዘና ዝገበርና ባዕልና ህዝቢ ኤርትራ ኢና። እምበር ከሎ ቦታ ይኹን ግዜ ይኹን ኣይሓገዘ። በንጻሩ እዩ ነይሩ። ክሳብ ዳርጋ 75 ክሳብ ደርጊ ዝመጽእ ዝኾነ ይኹን ኣንፈት ናይ ክስታይ ኣይነበረን። ደርጊ ምስ መጸ እዩ ቁሩብ ገለ ገለ ዕድላት ናይ ግዜ ይኹን ናይ ቦታ ዝተረኽበ ክብሎ ዝኽእል ማለት በቲ ናተይ ርድኢት እዩ ከምኡ ዝብለካ። እንታይ ማለትካ ናይ ግዜን ቦታን ኣይፈለጥኩን፣ ግን ሓቅኻ ኢኻ። ግን ባዕልና ኢና ጌርናዮ፣ ባዕልና ህዝቢ ማለት እዩ። ህዝቢ እዩ ዋና ናይ ዜጋ፣ ዜጋታት እዮም ዋናታት ናይ ሃገሮምን ልኡላውነቶምን። ሹመት ኣይኮነን ዜግነት፣ ግቡእ እዩ። ትነብረላ ሃገር ክትህልወልካ፣ ክትኮላውላ፣ ክትጸርጋ፣ ክትከላኸላ ገለ ኣለካ። ከም ገዛኻ ማለት እዩ። ክተርስዓ የብልካን። ዜጋ ዘይኮነ ግን ሓሊፉ እዩ ዝኸይድ እንተዘይጥዒምዎ። ዜጋ ግን ኣብኣ ይውለድ፣ ኣብኣ ይመውት። እሱ እዩ። ስለዚ ቦታን ግዜን ድማ ንሕና ኢና ንፈጥር። ንሕና ድማ ኣብ ዓለም ዝተመስከረልና ከም ህዝቢ ሰብ ሜላ ኢና። ፍሉይ ደምና ፍሉይ ኮይኑ ዘይኮነ ኣብ ቃልሲ ግዜ ኤርትራ ዓለም ዘደነቀ ነገራት እንዳገበርና ኢና መፂና። ነቲ ኩናት ጥራይ ማለት ኣይኮንኩን፣ ዘደነቀ ነገር እዩ። ሎሚ እውን የደንቅ ኣሎ። ንሕና ኢና ዘይንፈልጦ ዘለና። ብሃገሩ ዘይግደስ ኤርትራዊ የለን። ግዜን ቦታን ክትብል ከለካ ሕጂ እቲ ዝዓበየ ቦታ ረኺብና ዘለና ደገ ኣብ ወፃኢ ዘሎ ህዝቢ ነፃ ኮይኑ ብዙሕ ነገር ክውድብ ምኽኣሉ እዩ። ኣብ ወፃኢ ካብ 500 ክሳብ 750 ሽሕ ኤርትራዊ ኣሎ ኣብ ኩሉ። እዚ ህዝቢ እዚ ከምቲ ዓንተወይ ዝገለፅክዎ ካብ ረብሕኡ ብምሉኡ ካብ ሃገር እዩ። ሃገር ወይ ካብ ለውጢ እዩ። ስለዚ እዚ ፅቡቕ ናይ ቦታ ክትብሎ ትኽእል ሓደ ብርቱዕ ጎድኒ ናይ ቃልሲ ኤርትራ እዩ። ብዘየገድስ ኤርትራውያን ውድባት በዚሖም ነንሕድሕዶም ኣይሰማምዑን እዮም ኩሉ ገዲፍካ ናይ ሓደ ዕላማ ግን ኣለና። ኩልና ኩሉ ህዝቢ ተቃላሳይን ዘይተቃላሳይን ሃገሩ ራህዋ ክመፅኦ ይደሊ። እቶም ደገፍቲ ኢሳያስ እቶም ብገርሆም ዘለዉ ኢሳያስ እዩ ራህዋ ዝፈጥረላ ኢሎም ስለ ዝኣምኑ ጥራይ እዮም ተጋግዮም ትብሉ። እቶም ረብሓ ዘለዎም ኣኽላባት ገዲፍካ ማለት እዩ። ሕጂ እዚ ሓደ ምቹእ ኩነታት እዩ። ብቦታ ብግዜ ክትገልፆ ትኽእል ኢኻ። ስለዚ እዚ ደገ ዘሎ ሓደ እዩ። እቲ ካልኣይ እስታይ ጎድንና ድማ ኢሳያስ ዝፈጠሮ እዩ። ኩሉ ሰብ ንኢሳያስ ብሰላም ከይነብር ንህይወቱ ኣፅቢቡሉ ስለ ዘሎ ዕድል ኩሉ ሰብ ለውጢ ይደሊ ኣሎ። ስለዚ እዘን ክልተ ደገ ዘለናን ዘለና ዕድልን እቲ ህዝቢ ዝበዝሐ ህዝቢ 95 ካብ ሚእቲ እብሎ ኣነ ንለውጢ እዩ። ንምንታይ ረብሓ ናይ ኩሉ እዚኦም ብምሉኡ በዚ ብናይ ኢሳያስ ስርዓት ተሃስዩ ስለ ዘሎ ተስፋ ዘይብሉ ማሕስያ ኣብ በዓል ካልእ ክስታይ እንተወሲደካ ካልእ ተመሳሳሊ ውልቀ መላኺ ዲክቴተር እንተምፅኤልካ ሙጋቤ እዩ ነይሩ። ሙጋቤ ንፍርቂ ህዝቢ ንዓሌቱን ነቶም ናይ ቀደም ተጋደልቱን እዩ ዘርብሕ ነይሩ። ካብቲኦም እንዳመንጠለ ካብ ህዝቢ ንዕኦም የርብሕ ነይሩ። ስለዚ ናይ ገለ ህዝቢ ደገፍ ነይርዎ። ኣብ ኤርትራ ግን እዚ የለን። እዚ ካልኣይ ብርቱዕ ጎንና እዩ። እቲ ሳልሳይ እቲ ሰራዊት ዝበሃል ኣብ ኤርትራ ዘሎ ኣንጻር ኢሳያስ እዩ ረብሑ። ጀነራላቶም ኮረኔላት ዘርብሖም ገለ ሰባት ኣብቲ ግስታይ ገዲፍካ ዝበዝሐ ሃገራዊ ኣገልግሎት እዩ። በንጻር ድሌቱ ዝመፀ እዩ። ኣብ ገዝኡን ኣብ ሓዳሩን ኣብ ውራዩን ክኣቱ ዝደሊ ክፋኖ ዝደሊ እዩ እቲ ሰራዊት ዝበሃል። ስለዚ ምስ ኢሳያስ የብሉን ምትእስሳር። ተገዲዱ ተዓሽዩ ብካልኦት ምፍርራሕ ተገይሩሉ ይህሉ ኸውን። ብረት ግን ጥቕኡ ኣሎ፣ ሓይሊ ኣለዎ ማለት እዩ። እቲ ካልእ ናይ ተጋዳላይ ሓይሊ እዩ። ተጋደልቲ ህዝባዊ ግንባር ሕጂ ረብሓ የብሎምን ምስ ኢሳያስ። ሽመት እንተኮይኑ ናይ ሽመት ግዜ ሓሊፉ እዩ። ሎሚ ኣሪጎም ኣለዉ። ጡረታ ዝወፅሉን ብሰላም ዝነብሩሉን ኣይተዋህቦምን የብሎምን። እንታይ ከም ዝኾኑ ኣይፈልጡን እዮም። ደቆም ይሓሙ። ብዝኾነ ይኹን ነገር ሎሚ ተጋዳላይ እውን ለውጢ ክመፅእ እዩ ዝደሊ። ኣይደልን፣ ለውጢ ኣይደልን እዩ ዝብለኒ ሰብ ኣነ ንፖለቲካ ከምኡ ብል ይኸውን እቲ ተጋዳላይ እምበር ረብሓ ዘይብሉ ካብቲ ሃገር ምንም ነገር ክገብር ዘይክእል ክጣየስ ዘይከኣለ። ስለዚ እዘን ሰለስተ ቦታን ግዜን ንዓና ዘመችኣ እየ ንብል፣ ካልእ እውን ክህሉ ይኽእል እዩ። ስለዚ ኣሎ ምቹእ እዩ። ናትና ውጥን ምውፃእ ጥራይ ተሪፉ። እኒአለይ። ኦኬ፣ ታንክ ዩ። ድሕሪ ኣድሚን ዘሎ ሕቶ ኣይክንቅበል ጀማዓና ሕስሊ ሓበሬታ የለ። ድሕሪ ኣድሚን ጎብለል ሕቶ የለን። ናይ መጨረሻ ኣብ ሪጋ ዘለዉ ዕድል ክንህብ ኢና ቁሩብ። ኣስማ ኣለኻ ዶ? ኣሴማ፣ I think፣ ኣሴማ ተዘየለኻ፣ ዓዲ ገብራይ ኣለኻ? ኦኬ፣ ኣሴማ። ኣሰና፣ ኦኬ። ኣሰና፣ ኦኬ። ሰላም፣ ሰላም፣ ክብሮም ዳፍላ፣ ብጣዕሚ በቲ ትገብሮ ኩሉ ግዜ ኣብ ሬድዮ ስንቂ ናይ ደለይቲ ፍትሒ እየ ዝብለካ ኣነ። እቲ ኩሉ ትገብሮ ጻዕርኻ ከኣኒ ኩሉ ሰብ ዝሰምዖ እዩ፣ ንሰንቕ ኢና ዘለና። ናይ ብሓቂ ሓያል ተቓላሳይ። ሕጂ ሕቶይ ክብል ዝደሊ ዘለኹ ኣነ፣ ከመይ ጌርና ኢና መራሕቲ ክንረክብ ክቕርቡልና ትጽበ? ኣነ ክመርሕ እየ ዝብል ክሳብ ሕጂ ከኣ ኣይረኸብናን ኣለና ደለይቲ ፍትሒ። መራሕትና ንኸይንገብር ከኣ ናይ ደለይቲ ህልዋት ኣቀማምጣ ናይ ውድባት ከኣኒ ካብ ዝኾነ ንላዕሊ ትፈልጦ ኢኻ እሞኒ፣ ከመይ ጌርና ኢና መራሒ ክንረክብ ንኽእል ነዚ ስርዓት እዚ ክንስዕሮ? ብዘይ መራሒ ከኣኒ ሓንቲ ነገር ክንገብር ኣይንኽእል ኢና። ዋላ ተወዲብካ ወይ መራሒ እንተዘይብልካ ተድምዕ ኣይትኽእልን ኢኻ። ከመይ ገይሩ እዩ መራሒ ክፍጠር ዝኽእል ኣብ ደለይቲ ፍትሒ? ኣነ ክመርሓኩም ሰዓቡኒ ዘይምባልናሲ እንታይ ኮይኑ ይስምዓካ? ካብ ነብስኻ ጀሚርካ። ካባኻ ንላዕሊ ዝጽዕርን ከም ደላይቲ ፍትሒ ካብ ሻዕብያ ተፈልዩ ከማኻ ንላዕሊ ዘስተምሃረናን ዘስነቐናን ሰብ የለን። ግን ነታ ምምራሕ ክሳብ ሕጂ ኣይረኸብናን ኣለና ዝመርሓና እሞኒ፣ ከመይ ጌርና ኢና መራሒ ክንረክብ ክብለካ ዝደሊ። እቲ ትገብሮ ኩሉ ጻዕርኻ ከኣኒ ብጣዕሚ እንዳመስገንኩ እየ። Thank you። የቐንየለይ ነቲ ናይ ዝሃብካኒ ሞራል። ጽቡቕ። እንታይ ብዛዕባ መራሒ ንቀልዓለም ኣይኮናን ክንዛረብ ዘለና። እንታይ እዩ፣ ንመራሒ ኣይኮንካን ክትደሊ ዘለካ። ንመራሒ ሓሳብ እዩ። መራሒ ሓሳብ እንድሕር ኣሎ፣ መራሒ ባዕሉ ካብ ህዝቢ ክፍጠር እዩ። ማለት ሓደ ነገር ክገብር ይኽእል እዩ ዝበሃሉ፣ ክገብሩ ይኽእሉ እዮም ዝበሃሉ ሰባት ዝመፁ ህዝቢ ስለ ዘምፅኦም ኣይኮነን፣ ወይ ሓሪኡ ስለ ዘምፅኦም ኣይኮነን። እሳቶም ንገለ ነገር ዝተዳለወ መደብ ከተግብሩ ህዝቢ ስለ ዘስተብህለሎም። ንሕና ሕጂ መራሕትና ዝመፁ ካብ ዝኾነ ቦታ እዩ፣ ካብ ንኣሽቱ፣ ካብ ዓበይቲ፣ ካብ ገለ፣ ካብ ብዙሕ ነገር ክመፅእ ይኽእል እዩ። እቲ ሓሳብ ግን ክመፅእ ኣለዎ። መራሒ ሓሳብ እዩ ዘድሊ። ሓሳብ ድማ ብዘይ ቃል ዓለም እየ ኣነ ዝዛረበካ ዘለኹ። ካብ ዝኾነ ሽሙ ዋላ ካብ ዘይፍለጥ ሰብ ክመፅእ ትፅበዮ እዩ። ኣብ ወፃኢ ኢና ንነብር ዘለና። ኣብ ወፃኢ ድማ ንሪኦ ኣለና ከቢቡና ዘሎ ክንደይ መፅናዕትታት ነዚ ንምግባር፣ ነቲ ንምግባር፣ ነቲ ንምግባር እንዳተባሃለ ይመፅእ። ብዛዕባኡ ይዝረብ፣ ይትንተን፣ ይሕተም መፅሓፍ። ኣንፃሩ ወይ ንዑ ዝድግፍ ይመፅእ። ኣብ ከምኡ ክንኣቱ ኣለና። እቲ ክእለት ኣሎ ኣብቲ ከባቢና፣ ገንዘብ ምኽፋል ጥራይ እዩ ዘድልዮ። ኣነ ሕጂ ናይ ኤርትራ ናይ 5 ወይ ናይ 10 ዓመት ፕላን ንምውፃእ ኣነ ኣይኮንኩን ክገብሮ። ገንዘብ እንተሎ ግን ንሓደ 10,000 ከፊልካ ናይዚ ክኢላታት ኣብ ዓለም ይፅበዩኻ እዮም። ኮፍ ኢሎም ኢንተርኔት ጌርካ ትረኽቦም። ከም ጠበቓ ምድላይ፣ ከም ኣካውንታንት ምድላይ እዩ። ፅቡቕ ኢሉ ባዕሉ ብዛዕባ ኤርትራ ዘሎ ኩሉ ሓበሬታ ረኺቡ፣ ካባኻ ኢንተርቪው ገይሩ፣ ንበዓል መን ክገብር ኢሉ ኣብ ውሽጢ 2 ወርሒ ከዳልወልካ ይኽእል። እቲ ሓሳብ ሕጂ እንታይ ኮይኑ ማለት እዩ? ኣብ ህዝቢ እዚ እንተገበርናስ ከምዚ ዓይነት ፅቡቕ ፍታሕ ክመፅእ እዩ ትብል። ብዛዕባ ኤዱኬሽን፣ ትምህርቲ፣ ብዛዕባ ገለ፣ እዚ ኩሉ ምስ ተጠቓለለ ውጥን ናይ ሃገር ይኸውን። ናይ ለውጢ ውጥን እዚ እዩ ዝብል። ሓሳብና እንታይ እዩ? ኣብዚ ሕቶ እዚ ሓሳብ ኣብ ምቕራብ ከቢድ ኣይኮነን። ኣነ ኣይኮንኩ ዝገብሮ፣ ንስኻ ኣይኮንካን፣ ሓደ ጥራይ ኣይኮነን ዝገብሮ። ንግበሮ ኢልና ጥራይ ነቲ ዘድልዮ ነገር ግን ምስ ቀረብና፣ ገንዘቡ ድዩ፣ ኣወዳድብኡ ድዩ፣ ምስ ቀረብና ግን ንገዝኦ። ጠበቃ ገዚእና እንዲና ንኸሶም ዘለና ነዚ ስርዓት እዚ። ነቲ ጠበቃ ገንዘብ ጥራይ ዘድልዮ እምበር፣ ነቲ ጉዳይ ትደልዮ ዝሰርሓልካ ጠበቃ ምርካብ ጸገም የብሉ። ናይ ሃገር መደብ ምድላው፣ ናይ ለውጢ መደብ ምድላውን እቲ ዝርዝራቱ ንሕና ተገዲስና ክንገብሮ እንተኽኢልና፣ እሱ ከመይ ይተግበር፣ በል በዓል መን እዮም ነዚ ዝበቕዑ፣ ነዚ ዝገብሩ ክበሃል ከሎ፣ ሽዑ ቦሎኽ ቦሎኽ ክብል እዩ ኩሉ። ሽዑ ቃል ዓለም እውን ኣየድልዮን እዩ። ሎሚ ንገብሮ ዘለና ግን እንታይ ኢና ንገብር ዘለና? እዚ ሰብ ይሓይሽ ኢልካ ትመርጽ ጥራይ። እሱ ምስ ኣተወ፣ በል ዝሓሰብካዮ ግበር ዓይነት ይመፅእ። ሓሙሽተ ሽዱሽተ ሰባት ኮይኖም ተማኺሮም እዚ ክንገብር ኢና ገለ ብሉ። ምናልባት እቲ ውጥን ኣብ ምውፃእ ስለ ዘይኣተዉ ወይ ከዓ ክነውፅኦ ኢና ህዝቢ ነቲ ክእለቶም ኣይርእዮን። ስለዚ መራሕቲ ብከመይ ንረክብ ዝብል ሕቶ ኩሉ ሰብ እዩ ዝዛረብ። ከምቲ ዝበልካዮ ምሳይ ኣተኣሳሲሩን ይዛረብ እዩ። እሱ ኣይኮነን ንዓይ ኣገዳሲ። ኣገዳሲ መራሒ ሓሳብ ምቕራብ፣ እቲ ውጥን ምቕራብ፣ ሽዑኡ ካብቲ ውጥን ነዚ ዘተግብሩ ሰባት ድማ ንምረፅ ምስ በልና እቲ ውጥን ዘቕረባ ኣይኮነን ዝምረፅ ግድን፣ ብዙሓት ክኢላታት ክመፁ እዮም። ኣብዚ ናተይ ከካፍለካ ካብቲ ተመክሮይ ነዚ ሓሳብ ነዚ ውጥን ለውጢ ዝብሎ ወይ ኣክሽን ፕላን ፎር ቼንጅ ዝብሎ ከቕርብ ከለኹ ኣብ ኣሜሪካ መጀመርያ ኣጋጣሚ ከይደ ትሽዓተ ከተማታት ዘይረ ካናዳን ኣሜሪካን። ኣብቲ ኣኼባ ዘይተረኽቡ ሰባት ነቲ ነገር ሰሚዖም እዚ ጉዳይ እዚ ስደደልና በጃኻ ቁሩብ ሓድሽ ዓይነት ሓሳብ ይመስል እሞ ክትሰደልና ዲኻ እንዳበሉ ይሓቱኒ። ሰደሎም። ትቀዳሕ ብእንግሊዝ ኣሎ፣ ብትግርኛ ኣሎ። ሳመሪ ኦፍ ኮርስ ብምሉኣ ክሰዶ ኣይክእልን እየ። ሪኦም ኩሎም እንታይ ክንሕግዝ እዮም ዝብሉ። ፅቡቅ እዩ፣ እንታይ ክንሕግዝ ይብሉኻ። ምክንያቱ ኣብቲ ኣኼባ ክመፅእ ስለ ዘይከኣለ ጥራይ እዩ እምበር ኣሎ። ስለዚ መራሕቲ ድማ ከምኡ ክመፁ እዮም። እዚኣ ዳ ናተይ ዝተምሃርኩላ እንድያ እሞ ኣብዚኣ እንተ ኣተኹ ክብለካ እዩ። ንሃገሩ ክሰርሕ ዘይደሊ የለን። ብሃገሩ ክምካሕ ፅባሕ ኣብ ሃገሩ ስራሕ ክሕዝ ዘይደሊ መንእሰይ የለን። ከምኡ እዩ ድማ ዜጋ ኣብዚ ትመሃር ኣብ ሃገርካ ከድካ ግን ነቲ ቦታታት ትሕዞ። መንእሰያት ደቂ 30 ደቂ 20 ገለን እዮም ሎሚ ሚኒስተራትን ገለን ዝኾኑ ዘለዉ። ስለዚ መራሕቲ ምድላይ መን ኣሎ ኣብ ክንዲ ንብል መራሒ ሓሳብ እንታይ ኣሎ ንበል እሞ ነቲ ሓሳብ ነፅድቕ፣ ነቲ ውጥን ነፅድቕ ከም ህዝቢ መጠን። ብድሕሪኡ ንዑ ዘተግብሩ ሰባት ምድላይ ቀሊል እዩ። ሓደ ገዛ ክትሰርሕ ህንፃ ገዛ ክሰርሕ ደልየ ኣለኹ ኢኻ ትብል። ሓደ ዓብዪ ፓላስቶ ክገብር ደልየ ኣለኹ ኢኻ ትብል። ብድሕሪኡ ንመን ኢኻ ትሓትት? በሉ ፅቡቕ ናይ ፓላሶ እንታይ ኢኻ ትብሎ ፕላን ዘለዎ መን ኣሎ ኢልካ ትኩሕኩሕ። መፁኻ ኩሎም እዚ ናተይ ከምዚ ናተይ ከምዚ ብሉኻ ትመርፅ። ሽዑ እዚ ይኺድ ትብል እሞ ነዚ ክንድዚ ገንዘብ ከድልዮ እዩ፣ ክንድዚ ሰብ ካባኻ ከድልየኒ እዩ ክብለካ እዩ እቲ መሃንድስ። ንዕኡ ትህቦ ገዛኻ ተሰሪሑ ማለት እዩ። ንሕና ድማ ፅቡቕ ገዛ ኣብ ኤርትራ ሃገርና ክትህንፀልና ምድላይና ንነግር። ነዚ ውጥን ብኸመይ ንበፅሖ ድማ ሰባት ንደሊ። ግን እቲ ውጥን ክተቕርብ ኣለካ። እቲ ፓላሶስ እንታይ ዓይነት እዩ ክትደልዮ ኣለካ። ብኣብነት ከምፅኣልካ ማለት እዩ። ስለዚ ሓሳብ ይምፃእ እሞ ሰባት መራሕትስ ኣይሰኣኑን እዮም፣ ክበዝሑና ከማን እዮም። ሽዑ ደኣ የቐንየለይ። ኦኬ፣ ታንክ ዩ። ቀሪብና ኣለና ማለት እዩ። ዓዲ ገብራይ ኣላ ዶ? ዓዲ ገብራይ፣ ዓዲ ገብራይ፣ ዓዲ ገብራይ ሳዋ ዋጋ ዋግታ ሰለስተ ሰብ ተሪፎምና ኣለዉ። ዓዲ ገብራይ እንድሕር ደይ ኣለኻ ኮንካ ሳዋ ኣለኻ? ሳዋ ኣለኹ። ዓዲ ገብራይ። ዓዲ ገብራይ ኣለኻ? ኦኬ፣ ጎ ኦን። ኦኬ። ስማዕ ኣለኹ ዶ? ስማዕ ኣሎ። ኦኬ። ኣቶ ክብሮም፣ የቐንየልና በዚ ኣስተምህሮ ክሰምዓካ ጸኒሐ። ክልተ ሕቶ ግን ኣለዋኒ። ብፍላይ ኣብዚ ግዜ እዚ ዘሎ ኣብ መንጎ ኣብዚ ቀርኒ ኣፍሪቃ ብሓፈሻ፣ ኣብ መንጎ ኢትዮጵያን ኤሪትራን ብፍላይ ዘሎ ተኣፋፊ ኩነታት እዩ። ከምዚ ንሪኦ ዘለና፣ ህግደፍ፣ ብፍላይ ፕሬዚደንት ኢሳያስ በይናዊ ዝኾነ ናይ ውልቀ ሰብ ሓሳብ እንዳምፀአ ብዙሕ ነገራት ንርኢ ኣለና። ከምቲ ዝበልካዮ እውን ህዝቢ ኤሪትራ ኣብ ማዕዶ ኮይኑ ተመልካቲ ኮይኑ እምበር ዝገበሮ ነገር ወይ ዝተኻፈሎ ነገር የለን። ሕጂ ብፍላይ ከምዚ ናይ ኢትዮጵያ ፖለቲካ ንዕዘቦ ዘለና ኣብ መንጎ ፌደራል ጋቨርንመንት ናይ ኢትዮጵያ ፌደራላዊ መንግስቲ ናይ ኢትዮጵያን ክልላዊ መንግስቲ ናይ ትግራይን ናይ ኣምሓራን ከምኡ ናይ ኦሮሞን ብዙሕ ጎንፅታት ንርኢ ኣለና። ኣብቲ ናታቶም ቴሌቪዥን ርኢኻ ትኣቱ ከለኻ ዳርጋ ከም በበይኖም መንግስቲ ኮይኖም እዮም ዝዛረቡ ዘለዉ ማለት እዩ። እቲ ኣብ መንጎ ኢትዮጵያን ኤሪትራን ዘሎ ሽግር፣ ብፍላይ ናይ ዶብ ሽግር ከዓ መቸስ ክፍታሕ እንተኮይኑ፣ እቲ ብጥቓኻ ዘሎ ጎረቤትካ ክልል ትግራይ ማለት እዩ፣ ንጡፍ ዝኾነ ተሳታፍነት ክህልዎ ኣለዎ። ንሱ ዘይብሉ እንተኮይኑ ሲ ብኸመይ እዩ ክፍታሕ እቲ ነገር? ብኸመይ እዩ ናይ ዘላቒ ፍታሕ ክርከቦ? ከም ንሰምዖ ዘለና ኣብ ክልል ትግራይ ዘለዉ ብዝኾነ መንገዲ እቶም ኣለዉ ዝበሃሉ ሰበ ስልጣንን ህዝብን ዝዛረቦ ዘሎ ንሰምዖ ኣለና። ንሕና ዘይብሉ ተኻፋልነት ናይ ጉዳይ ኤሪትራን ኢትዮጵያን ሲ ብምንም ተኣምር ኣይከኣልን ይብሉ ኣለዉ። ሓደ ንሱ እዩ። ካልኣይ ከዓ ንስኻ ከም ክብሮም ዳፍላ ናይ ኤሪትራ ኩነታት 10 ዓመት ብሕጂ እንታይ ክኸውን ኢልካ ትርኢ? ብምንታይ ኢኻ ክትሪኦ ዘለካ? ዲሞግራፊካሊ 54 ፐርሰንት ህዝቢ ኤርትራ ወፃኢ እዩ ዘሎ። ዋላ ሰላም እንተኾነ፣ ሰላም ምስ ኮነ፣ ደባት ምስ ተኸፍተ፣ ወደባት ምስ ተኸፍተ፣ እንታይ ዓይነት ዲሞግራፊ ክትርኢ ኢኻ ኣብ ኤሪትራ ዝመፅእ 10 ዓመት? የቐንየለይ። ኣይተረዳእኩኻን። እዛ ዲሞግራፊ ዝበልካያ ሲ ካብቲ መጀመርያ ኣጀማምራኻ ዝተፈለየ ኮይኑ ረኺበዮ። እንታይ እያ እታ ሕቶኻ? ዲሞግራፊ ማለት እንታይ እዩ? እወ፣ እቲ ሕቶ እንታይ ምስለካ? ከምዚ ዘለዎ ናይ ኤሪትራ ዲሞግራፊክ ወይ ናይ ህዝቢ ኩነታት ሲ ዳርጋ ዝበዝሕ እቲ ህዝቢ ሲ ኣብ ወፃኢ እዩ ወፂኡ ካብቲ ሃገር፣ ኣብ ውሽጢ ሃገር ኣይኮነን ዘሎ፣ ካብ ዶብ ወፃኢ እዩ ዘሎ። ሰላም እንተኮይኑ፣ ንገድ ነጋዳይ ሕረስ ሓረስታይ እንተኮይኑ፣ ኣብ ኤሪትራ ካብ ካልእ ሃገር፣ ኣብነት ካብ ኢትዮጵያ፣ ካብ ሱዳን፣ ካብ ሃገራት ካልኦት እውን ክመፅእ እዩ። ንስኻ ክትክልክሎም ኣይትኽእልን ኢኻ። ብገንዘብ ኣይትክልክሎምን ኢኻ። ኢንቨስት ክገብሩ እዮም፣ ብሙያኦም ክሰርሑ እዮም፣ ዕዳጋ ኣብ ዝረኸቡ። ሕጂ ሲ እቲ ኤሪትራዊ ንሕና ማለት እዩ እንታይ እጃም እዩ ክህልወና? እንታይ ክኸውን ይኸ እቲ ዲሞግራፊክ ስትራክቸር ወይ ከዓ ናይ ህዝቢ ኣቃውማ ኣብ ኤሪትራ? እንታይ እየ ዝብል ዘለኹ? ብዙሓት ኢትዮጵያውያን ክመፁና እዮም። ንምሳሌ ኢንጂነራት ከድልዩና እዮም፣ ነጋዶ ከድልዩና እዮም፣ ኢንቨስተርስ ኣለዉ፣ ሰብ ቢዝነስ ኣለዉ፣ ሰብ ንብረት ኣለዉ፣ ኩሉ ኣሎ። ፅባሕ ንግሆ ሲ 10 ዓመት ብሕጂ ሕጂ ክርኢ ከለኹ ሲ እንታይ ዓይነት ኤሪትራ ኢና ክንርኢ ብህዝቢ ብዲሞግራፊክ? ኢት ሚንስ ዳርጋ ሜይቢ 50 ፐርሰንት 60 ፐርሰንት ኢትዮጵያውያን ክህሉ ክኾኑ ይኽእሉ። ምናልባት ማይኖሪቲ እውን ክንከውን ንኽእል ኢና። እዚ ነገር እዚ ይረኣየካ ዶ? ተስፋ በቲ ካልእ እውን ኦፍኮርስ ከመይ ትሪኦ? ከመይ ጌርና ሪቫይቭ ንገብሮ? ንሕና ኤሪትራውያን ሲ እቲ ጸጋ ናይ ሃገርና ብላዕለዋይ ኢድ ንውንነሉ ኩነታት ይረኣየካ ኣሎ። 10 ዓመት ብሕጂ እዚኣ እየ ዝብል ዘለኹ። ብህዝቢ መንፅር ተሪኢኻዮ። የቐንየለይ። እዚኣ ደኣ ናይ ድሕሪ ምቾት ዝመፅእ እዩ ማለት እዩ። ኣነስ ኣብዚ ሕቶ እዚ ፈፂሙ ዘሰክፍ ዝኾነ ይኹን ነገር ኣይርእን እየ። ኣብ ውሽጢ 10 ዓመት ዝፅበየና ሕቶ እንተፈቲሕና ማለት እዩ። እተን ክልቶ ሸቶታት ዝበልኩኻ፣ መጀመርያ እዚ ስርዓት እዚ ዝእለየሉ፣ ካልኣይ ድማ ብዘይ ዕግርግር ምስግጋር ናይ ስልጣን ኣብ ኤርትራ ክህሉ፣ ናብ ባይቶና ክንበፅሕ እንተኽኢልና፣ ብድሕሪኡ እዚ ናይ ፖሊሲ ሕቶ እዩ። እዚ ጥራይ ኣይኮነን ዝመፅእ፣ ካልእ ብዙሕ ሕቶ ኣሎ። ኣብ ቅዋምካ እውን እኮ ሰፊሩ ዘለዉ ሕቶታት ክእረም ዘለዎን ክእረም ዘይብሉን ይመፅእ። ብዛዕባ ዜግነት፣ ብዛዕባ ወፃእተኛታት ኣብ ንግዲ ኣብ ምንታይ ይሳተፉ፣ ኣብ ገለ። ንሕናስ ኢትዮጵያ ክወሩና እዮም መፂኦም ኣብዚ ነበርቲ ኮይኖም ከብሉና እዮም ኢልና ከመይ ጌርና እሞ ድቃስ ክንስእን? ኣይመፁን እዮም እምበር ከመይ ገይሮም ክመፁ? ኣብ ካልእ ዓዲ ዘይከዱ? ኢትዮጵያ ጥራይ ድዮም? ሱዳን ኣለዉ እንድዮም? ኬንያ ኣለዉ እንድዮም? ኩሉ ሃገር ኣሎ። ኤርትራ ሰላም ኮይናትሎም ንግዲ ከካይድ ዝደሊ እንተሎ መርሓባ ኢልካ ከምቲ ካልእ ሃገር ዝገብሮ ምስ ረብሓ ናይ ሃገር ዝኸይድ ሕጊ ኣውፂእኻ እሱ ድማ ዝረብሓሉ ጌርካ ትሰርሕ። እዚ ዘሻቕል ሕቶ ኣይኮነን። ሓንቲ ግን ዝጠቐስካያ እዚኣ 54 ካብ 100 ናይ ህዝቢ ኤርትራ ኣብ ደገ ኣሎ ትብል ግን ኣይተረዳእተ ማለት ኣይፈልጣን እየ። መጀመርያ ግዜ ዝሰምዓ ዘለኹ። ኣብ ደገ ዘሎ ስደተኛ በቲ ዝለዓለ ግምት ማለት እዩ 750 ሽሕ እዩ እቲ ዝለዓለ ማለት እዩ። ምናልባት መጢጥካ መጢጥካ ኣብ 1 ሚልዮን ክበፅሕ ይኽእል እዩ ብገለ ነገር። ግን እቲ ኣተክስታይ ግን እቲ ህዝቢ ኣብ ትግራይ ዘሎ እንታይ እዩ ዘብል ደገ ዝወፀ ሰብ ሓይሊ እዩ ዘለዎ፣ ናይ ገንዘብ፣ ናይ ብዝሒ፣ ናይ ትምህርቲ፣ ናይ ገለ። እዚ እዩ እቲ ፀጋታት ናይ ደገ ዘሎ ኣብ መፃኢ ኤርትራ ብኣወንታ እየ ዝሪኦ። ውሽጢ ዘሎ ህዝቢ ግን ሃገሩ ካብ ክንደይ ፀልማት ዘድሓነ ህዝቢ እዩ። እዚ ክንፈልጥ ኣለና። ህዝቢ ኤርትራ ፍሉይ ትምህርቲ ዩኒቨርሲቲ ወሲዱ ኣይኮነን ነቲ ኩሉ ፀገም ምስ ኢትዮጵያ ዝፈትሐ ክሳብ ናፅነት ማለት እዩ። ህዝቢ ኤርትራ ሲ እቲ መገዲ ምስ ረኣኻዮ ምስ ረብሕኡ ዝኸይድ ህዝቢ እዩ። ሰላም ዘስተማቐረ፣ ኩናት ዘረብረበ ስለ ዝኾነ ሰላም ዘስተማቐረ እዩ። ብትዕግስቲ ብካልእ ብዙሕ ነገር ክፈትሕ ዝደሊ ህዝቢ እዩ። ህዝቢ ናትና ኳሊቲ ክንርስዕ የብልና። ካልኦት ክሳብ ዝነግሩና ኣይንፅናሕ። ስለዚ እቲ ዝመፅእ እውን ኣብ ኢድና እዩ ዘሎ፣ ምንም ዘጠራጥር ኣይኮነን። ኢትዮጵያውያንን ዝእመኑሉ እዮም። ኢትዮጵያ ንዓና ክትዕብልል እንተኮይና ብሰራዊት ጥራይ እያ ክትዕብልል ትፍትን። ንዕኡ እውን በቲ ግዜኡ ከምቲ ናይ ቀደም ከም ማንም ሃገር ምክልኻል ክትኣቱ እዩ። ስለዚ እቲ ካብ ናይ ዴሞግራፊ ዝበልካዮ ናይ ምቅያር ናይ ዓይነት ህዝቢ ኣብ ኤርትራ ብወፃእተኛታት ክዕብለል እዩ ገለ ዝብል ኣብ ሕልመይ እውን ኣትዩ ኣይፈልጥን እዩ። ወፃእተኛታት ኣብ ሃገር ክተምፅኦም እንተኾንካ ስደተኛታት ኮይኖም ዝመፁ ባዕልኻ ደንጊፅካ ዜግነት ክትህቦም እንተኾንካ እወ ከም ስደተኛታት ክቕመጡ እንተኮይኖም ድማ በቲ ናይ ሕጊ ናይ ስደተኛ እወ የብፅሓና እምበር በቲ ናይ ስደተኛ ሕጊ ድማ ተመሓድሮ ከም ዓለምና ማለት እዩ። እዚ ግን ዘሻቕል ዘይኮነስ መሊሱ ሞራል ዝህበካ እዩ። ምክንያቱ በዚ ክንስንብድ ኣይኮናን ማለት እዩ። ስለዚ ኣነ ሻቅሎት የብለይን። እቲ ኣብ ቅድሜና ዘሎ ለውጢ ድማ ግዜ ዘይወስድ እዩ። ወይ ብዝደለናዮ መገዲ ክነምፅኦ ኣለና ወይ ከዓ ብዘይደለናዮ መገዲ ክመፅእ እዩ። ክቕፅል ኣይኮነን እዚ ስርዓት እዚ ብከምዚ ኣይቅፅልን እዩ። የብሉን ኣብራኻት የብሉን። እዚ ንፕሮፓጋንዳ ኢለ ኣይኮንኩን ዝዛረብ ዘለኹ። ኣብራኽ የብሉን፣ ፒላርስ የብሉን፣ ኣዕኑድ የብሉን። እቲ ዕኑዱ ምስ ግዜ ምስ ኩነታት እንዳፈረሰ ዝኸይድ ዓይነት እዩ። እሱ ነዚ ስርዓት እዚ ጠጠው ኣቢሎሞም ዘለዉ ጉዳያት። ስለዚ ንሕና ባዕልና ዶ ነምፅኣዮ ነቲ ስርዓት ተቆፃፂርና መሪሕና ነምፅኣዮ ዶ ህዝቢ ወይ ዜጋታት ኣብ ውጥን መፅእ ከምኡ እንተኮይኑ ወይ ከዓ ባዕሉ ብሃንደበት መፂኡስ ኣብ ዝኸዶ ዘይትፈልጡ ዓይነት ለውጢ ይምፃእ እዩ ትሕቶ እምበር እቲ ለውጢስ ክመፅእ እዩ። ድሕሪ እቲ ለውጢ ዝመፅእ ባዕልና እንተተቆፃፂርናዮ ነዚ ዝበልካዮ ሕቶታት ብፅቡቅ ጌርና ዝኣሊ መንግስቲ ክመፅእ እዩ። ምክንያቱ ብህዝቢ ዝምራሕ መንግስቲ ኩሉ ሻዕ ተማኺሩ ይገብር እዩ። ነዚ ጥራይ ዘይኮነስ ንብዙሕ ሕቶታት ክፈትሕ እዩ ዘለዎ፣ ክምልሽ ኣለዎ። እንድሕሪ ዘይተቆፃፀርናዮ ለውጢ መፂኡ ግን ከም ውሒድ ፀራሪጉና እውን ክኸይድ ይኽእል እዩ። ሃገሩ ናብ ዘይንፈልጣ ኩነታት ክትኣቱ ትኽእል እዩ። ለውጢ ግን ክመፅእ እዩ። ኦኬ። ኦኬ፣ ሳዋ ርእየካ ኣለኹ። ሳዋ ን ዋጋ ዋጋ እታ ሳዋ ማይክ እስከ ሓዘ ሳዋ። ስማዕ ኣለኹ? ያ ስማዕ ኣለኻ። ጎ። ኦኬ ኦኬ። መጀመርያ የቐንየለይ እሞ ተንኪዩ ሓይሊ መልሰይ እውን እንዳሽ ምደበልካኒ። ኣነ ብታኒ ዓንተ ወይ ክሓትት ሓሲበ ነይረ። እንታይ ኢሉ ነይሩ መሲልካ? መጀመርያ ፅቡቅ ትምህርቲ ፅቡቅ ምሂርካና፣ ብጣዕሚ ድናኣተ ኣስተምህሮ እዩ። ኣብቲ ኣታ ሽሞ ግን ኣብታ ብፍላይ ናይ እታ ሳንክሽን ዝያዳስ ንኢሳያስ ይሃስዩ፣ ኣይ ሚን ንኢሳያስ ኣይሃስዮ፣ ንህዝቢ ይሃስዩ ኢልካና ነርካ። ሕጂ ኣብኣስ ብትኽክል ዲኻ ኢልካዮ ዋላ ኣረን ከምኡ ኮይኑ ኸ እቲ ህዝቢ ደኣ መን እዩ ዘለዎ እሞ? ኣሒና ኸዓ እቶም ታሽሙ ዘለና ኸዓ ሳንክሽን ክግበር ኣለዎ ኢና ንብል ዘለና። እንደገና ከዓ ህዝቢስ ካባና እዩ ትፅቢቱ ትብለና ኣለኻ። ኣብዚ ወይ ዘይተረዳእኒ ነገር ኣሎ ወይ ከዓኒ I don't know። እዚኣስ ተብርሃለይ ዶ ትኽእል? ተረዲኣትካ ተኮይና ወይ ክደግመልካ። ሳንክሽን ኢሳያስ ይጎዲእዎ ኢልካና። ተረዲእኒ፣ ተረዲእኒ። ንኢሳያስ ኣይጎድኦን፣ ንህዝቢ ይጎዲእዎ። እዋ፣ ሳንክሽን ከዓ ክገበር ከዓ ንድግፍ ኢና ሒና ሆይና ንብል። ሳንክሽን ክግበር ኣለዎ ኢልና ማለት ነቲ ህዝቢ ክጎድኦ ምዃኑ እንዳፈለጥና፣ እንደገና ከዓ ኣብዚኣ ናይ ሽሙ ከዓ መሲካ ከዓ ህዝቢ ከዓ ካባና ይተስፍዎ፣ ንሕና ኢና ንህዝቢ ንውፈየሉ ወይ ከዓ ንህዝቢ ነድሕኖ ከዓ ክትብለና ፀኒሕካ። ማይክ ፍሪ። ኦኬ፣ ተዘይተጋጌ እዛ ሕቶ ኣብታ ናይ ኪትካት ኣልዒልዋ ነበረ፣ መሊስሉ ነይሩ እዩ ጋሻና። ግን ንዑ ዕድል ክህቦ ጋሻና፣ ማይክ ንዓ። እወ፣ ምናልባት ኣብቲ ቃላት ኣወዳድቃ ርኢኻ ኣብኡ ኣብ ፅብብ ዝበለ መልሲ ትፅበ ከይትህሉ። ኣግፋሕ ኣቢልካ እንተሪእኻዮ ማለት እዩ። ህዝቢ ኤርትራስ ኣብ ሳንክሽን ናይ ኢሳያስ እኮ እዩ ዘሎ። ሳንክሽን ማለት እኮ ዝኾነ ይኹን ሓገዝ ካብ ደገ ከይረክብ ዓፂኻዮ ኣለኻ ማለት እዩ። ካብ ደገ ማለት ካብ ወፃኢ ሃገር ጥራይ ኣይኮነን። ዝኾነ ይኹን ሓገዝ ከይረክብ ሒዝዎ ኣሎ። ጅሆ ትበሃል ቃል ኣላ መስለኒ፣ ኤርትራውያን ብዙሕ ግዜ ንጥቀመሉ፣ ከም ጅሆ ምሓዝ ማለት እዩ። ሕጂ ኣብ ነፋሪት እንዳኸድካ ከለኻ ሓደ ብረት ሒዙ እንተ ደኣ ነታ ነፋሪት ኣብ ዝደለኽዋ ውሰደኒ ወይ ከዓ ነዛ ነፋሪት ከባርዓ እየ ዝብል ሃይጃከር ይመጽእ። ኣብዚ ግዜ እዚ፣ እዚ ሳንክሽን እዩ፣ ጅሆ እዩ። እንታይ እዩ ዝብለካ ዘሎ? ወይ ካብዞም ዜጋታት ምረጽ፣ ካብዞም ኣብ ነፋሪት ዘለዉ ምረጽ፣ ወይ ከዓ ኣነ ዝደለኽዎ ግበር እዩ ዝብል ዘሎ። ሕጂ ኣብ ናይ ኤርትራ ኩነታት፣ እዚ ናይ UN ገዲፍካ፣ ኣብ ናይ ኤርትራ ኩነታት እንተመጺኻ፣ ወይ ኣነ እዚኣ ዝብላ ዘለኹ ግበሩ፣ ወይ ከዓ ባዕልኹም ትፈልጡ። ናይ ደቅኹም ኣይግድሰኒ፣ ናይ ገለ ኣይግድሰንን ኢሉ ከም ዘሎ መጀመርያ ጅሆ ሒዙ ኣሎ ማለት እዩ። ሃይጃክ ገይርዎ ኣሎ ነታ ሃገር። እዚ ንፕሮፓጋንዳ ወይ ቃላት ስኢና ኣይኮንኩን ዝብለካ ዘለኹ። ሒዝዎ ኣሎ። ምክንያቱ ካልኦት ዲክቴተርስ ገለ ካብቲ ጅሆ ይገድፉ። ንኣብነት ባይቶ ገብሩ፣ ግን ንዕኦም ዝእዘዝ ሃገራዊ ባይቶ ገብሩ፣ ወይ ከዓ ጋዜጣታት ናይ ፕራይቬት ኢሎም ገብሩ። ነተን ጋዜጣታት ግን ብጎኒ ጸቕጢ እንዳገበራ ከም ዘይጽሕፋ ይገብሩ። ኣብ ኤርትራ ዝኾነ ይኹን ነገር ክትገብር ኣብ ዘይትኽእለሉ ደረጃ በጺሑ ኣሎ። ሕሰቦ፣ ወዲ 16 እዩ ሎሚ ኣብ ክስቶ ዝኸይድ ዘሎ፣ ኣብ ሳዋ። ምክንያቱ ከም ቀደም 18 ዕድመ ዘይኮነስ፣ መበል ክንደይ፣ 11 ክፍሊ ምስ ወዳእኻ እዩ። ንፉዓት ተምሃሮ ሕጂ 15፣ 16 ምስ በጽሑ ሳዋ ከዱ። ካብኣ ኣይምለሱን ገዝኦም። ኣይምለሱን፣ ተወዲኡ። ሓደ ሰብሲ ጨውዩ ንወድኻ ንጓልካ ጨውዩሲ ኣይትምለስን ኢኻ ኢሉ 20 ዓመት፣ 10 ዓመት ኣብ ዝደለዮ ቦታ ክምድቦ ክገብር ከሎ፣ ንሓደ ወላዲ፣ ንሓደ ህዝቢ፣ ነቲ መንእሰይ ካብዚ ዝገደደ ነገር የለን። ተወዲኡ። ተጨዊኻ ኣለኻ እኮ። ኣብ ትሕቲ ሓደ ቴሮሪስት ኢኻ ዘለኻ። ካልኣይ፣ መጺኡ ይኣስረካ፣ ካብ ገዛ ተወሲድካ ኬድካ። ኣበይ ኣሎ ኣይንነግርን ኢና። የለን። ድሕሪ 5 ዓመት ፈቲሑ፣ ኪድ ገዛኻ ይብለካ። ንምንታይ ተኣሲረ? ክትምለስ ዲኻ ደሊኻ? ኪድ። ማይ የለን፣ ኤሌክትሪክ የለን፣ ንግዲ ኣይፍቀድን እዩ፣ ኢምፖርት ምግባር የለን፣ ዶላር ኣይፍቀድን እዩ። እዚ ኩሉ ዝነግረካ ዘለኹ ስለ ዝነበርኩዎ፣ ኣብቲ ሚኒስትሪ ፋይናንስ ስለ ዝነበርኩ፣ ኣብ ህግደፍ፣ ትካላት ህግደፍ ሓደ የመሓድር ስለ ዝነበርኩ፣ ኣብቲ ፍልጠት እየ ዝነግረካ ዘለኹ። ኣብነት ዘምፅኣልካ፣ ገዛ ምስራሕ ኣይፍቀድን። ሓረስቶት ክሓርሱ ኣይክእሉን እዮም፣ ምክንያቱ እቶም ደቆም ኣይምለሱን ኣለዉ። ይኣርግ ኣሎ እቲ ሃገር፣ እቲ ዓዲ። መቃብር ከማን ዝፍሕር መንእሰይ የለን። ክሳብ ቀባሮ ዝመፁ ተፀቢዮም ሽዑ እዩ ዝፈሓር መንእሰይ። ሕጂ ብኩሉ ኪዶ ምእሳር በሎ፣ ትምህርቲ ምኽላእ በሎ፣ ወፃኢ ከይድካ ከይትመሃር ከይትጓዓዝ። ሕጂ እቲ ሃገር ካብዚ ንላዕሊ ዝፅበዮ ነገር የብሉን። ናይ ዩናይትድ ኔሽንስ ሳንክሽን ስለ ዝመፀ ብኡ ጌርካ ንህዝቢ ዝያዳ እንታይ ኢኻ ትብሎ እሞ ክተሳቅዮ ኣይትኽእልን ኢኻ። እቲ ስቅያት ሲ ብሳንክሽን ይኹን ብዘይ ሳንክሽን ኣሎ ኣብ ቦትኡ። ሕጂ እሱ ህዝብን ህዝቢ ነንሕድሕዱ ክፈላለ ስለ ዝደሊ እቲ ሳንክሽን ይደልዮ ኣሎ። እዚ እዩ እቲ ናተይ መረዳእ። ሕጂ ብዛዕባ ሳንክሽን ከምቲ ካልእ ንገብሮ ዝኾነ ንኢሳያስ ዘዳኽም ነገር ክንገብር ኢና። ምኽንያቱ እሱ ብሳንክሽን ንዓና ከጥቅዕ እንድሕር ፈቲኑ፣ ንሕና ድማ ብሳንክሽን ጌርና ንዑ ክነጥቅዖ ንኽእል ፖለቲካ ኢና ክንገብር ዘለና። ህዝቢ ግን ብሳንክሽን ስለተዋረደ ኣይኮነን ዘሎ። ንህዝቢ ይሃስዮ ኣሎ፣ ግን ተወሳኺ ሃስያ ኣይኮነን ሳንክሽን። ሳንክሽን እንታይ እዩ ተገይሩ? ገንዘብ ናይ ኤርትራውያን ነጋዶ ወይ ናይ ዝኾነ ንግዲ ገለ ከይገብር ኤርትራዊ፣ ኤርትራ ክስታይ ኮይና ኣላ። ከምዚ ርክባታ ፅኑዕ ክኸውን እዩ። ናቱ ሰባት ኣብ ደገ ከይከዱ ተኸልኪሎም ኣለዉ። ገለ ካልእ ነገር ግን እቲ ቀንዲ ዘድልየና ዘድሊ ንህዝቢ ዘድልዮ ነገር ግን ኣብ ሳንክሽን ኣይኮነን ተሃስዩ ዘሎ፣ ኣብቲ ኢሳያስ ኣምፅእዎ ዘሎ። ስለዚ ብከምዚ ክትሪኦ ከለካ ሳንክሽን ሓደ ካብቲ ንዓና መቃለሲ እኳ እንተኾነ እቲ ሓድሽ ነገር ኣይኮነን። ኢሳያስ ንህዝቡ ባዕሉ ብዘምፅኦ ሳንክሽን ባዕሉ ብዘምፅኦ ነገር ኣሳቂብዎ ኣሎ ንምባል እያ ምፅልካ። ኣግፋሕ ኣቢልካ እንተሪኢኻዮ ማለት እዩ። ንጥል ኣቢልና እንተሪኢናያ ግን ሳንክሽን በይና ክትዛረበላ ትኽእል ኢኻ። ኣብ ሓንቲ ሃገር ክቃለሰላ ዝኽእል ሃገር ጌርካ ብዛዕባ ሳንክሽን ንመን እዩ እንታይ እዩ ክትብል ትኽእል ኢኻ። ከምዚ ንኢራን ንገለ ዝዛረብዎ ዘለዉ ዓይነት ማለት እዩ። ካልእ ሕቶታት እውን ምስ ክስታይ ዝመፅእ ብከምኡ ክሪኦ ንኽእል ኢና እዩ ዝብል። ምናልባት ከይኸውን ካብቲ ዝበልካኒ፣ ምክንያቱ ኣይፀሓፍኳን እዚኣ ድግማ ስለ ዝኾነት፣ ምናልባት ዘይመለሽኳ እንተኮይና ግን ሕተተኒ መሊስካ፣ ወይ ከዓ ኣድሚን ዝረሳዕኳ ፓርት ናይታ ሕቶ እንተላ ኣዘክረኒ። ኦኬ፣ ታንክ ዩ። እቲኣ ናይ ተቃውሞ ኣብ ልዕሊ ሳንክሽን እያ ነይራ፣ ኣንተ ወይ ዝሓተታ ኪትካት። ክንቅፅል፣ ኣይ ቲንክ ንሱ እውን ምልክት ኣይሃበን ኣሎ። ዋጋ ዋጋታ ኣለኻ ተኾንካ? ዋጋ ዋጋታ። እስከ ናበይ ደኣ ከይዱ በዓል ሪጋ? ንዓባ ተመለስ በዓል ሪጋ። በዓል ሪጋ ተመለስ እሞ፣ ተመለስ ኣብ ገለ ከይድካ ኣለኻ። በዓል ሪጋ ኣብ ገለ ከይድካ ኣለኻ። እስከ ክረኽበካ መታን ምጻእ ኣብ ሪጋ። ክረኽበካ ኣብ ሕቶ ምጻእ፣ ኣብ ሪጋ ምጻእ። የለኻን? ዓይኒ መንእሰይ። ክቕጽል? ዓይኒ መንእሰይ። ክቕጽል እየ እሞ። ሃይለ መንእሰይ ትሰማዕ ኣላ? እስከ ሽሮ እስከ ኣለኹ በል፣ ኣለኹ በል፣ ኣይ ቲንክ ንዓይ ኣስማትኩም ቁሩብ ሃይለ መንእሰይ። ዘሎ። ኣለኹ በል እስከ ሃይለ ማይክ መንእሰይ። ንዓይ። ኦኬ። ወዲኡ። መጠረሻ እዩ ነይሩ። ትሰማዕ ኣለኻ ሃይለ መንእሰይ? ኦኬ፣ ወጋሕታ ኣብታ ዶብ ናትካ እዩ ነይሩ ማለት እዩ። ወዲቕካ ስለ ዝወረድካ። በዳል ናይ ወጋሕታ ዶክተር ዘመን ኢትዮጵያ ጽቡቕ ነይሩ። ኣብ ሪጋ ኣሎ? ዕድል፣ ዕድል። ዶክተር ዘመን ኣብ ሪጋ ኣሎ። ሕቶ ድዩ ርእይቶ? እስከ ምልክት ይሃበኒ። ምኽንያቱ ድሕሬኻ ኩሉ ናይ ርእይቶ መደብ እዩ ነይሩ። እወ፣ ናይ ወጋሕታ ስለ ዘየለ፣ ናይ ወጋሕታ ቦታ ንስኻ ውሰዳ። እሞ ምልክት ይህበኒ የለን። ዘመን እስከ ሕቶ ሂብካ ኣሎ፣ ሂብካ ኣሎ። ኦኬ፣ ኦኬ፣ ኮሽን፣ ኮሽን ይብሎ። ኦኬ፣ ጎ ኦን። ደቂቑ ቁሩብ ሎማዓንቲ የንብቦ ኣለኹ ንስሕበት። ጎ ኦን። ኦኬ፣ ስማዕ ዶ ኣለኹ? እስከ ምልክት ሃቡኒ፣ ስማዕ እንተልየ። ሰላም ሰላም ገዛና፣ ካብ ላዕሊ ናብ ታሕቲ ሰላም ሰላም። ከመይ ኣለኹም ኩልኹም? ሰላም። Thank you, thank you. I think ወዲ ኣፍላ ሰምዓን ድዩ? እንታይ ክብል ደልየ? ኖ፣ ኣነ ካብቶም ሓደ ዘድንቆ እየ ንወዲ ኣፍላ፣ ምስቲ ዝገብሮ ዘሎ ኩሉ ዘይተሓለለ ፃዕርታቱን ምስቲ ዘጋጥሞ ቻለንጅ ካብ ልቢ ከመስግኖ ይፈቱ። ኣነ ኣባል ግሎባል ኢኒሼቲቭ ኣብ ሰሜን ኣሜሪካ እውን መፂኻሉ ዝነበርካ ካብቶም ነቲ መደባት ዘሳስዩ ዝነበርኩ እየ። እንደገና ከምቲ ዝሓሰብናዮ ደይምኻዱ ሓደ ካብቲ ክሳብ ዝገብር እንዲ። ሕጂ እንታይ እዩ? የስ፣ ምስ ንግሎባል ኢኒሼቲቭ ሽዑ ብዙሕ ተኻቲዕናሉ እንዲና እቲ መንጎ ዘሎ ፍልልያት። ሕጂ ከዓ እንታይ እዩ? ምስ ግዜ እውን ናበይ ገፅና ክንከይድ፣ እቲ ኩነታት ናይ ሃገርና እውን ተኣፋፊ ጥራሕ ዘይኮነ፣ ናብ ዘይሓሰብናዮ ኣንፈታቱ እሞ ከዓ ኣድቫንቴጅ ነቲ ዲክታተር ከይድ ስለ ዘሎ፣ ምስቲ እስኻ ዝጀመርካዮ፣ ምስቲ ንሕና ዝጀመርናዮ ንፅዕረሉን ዘለና፣ እንታይ ካልካ መራሕቲ ዘይኮኑሲ፣ እንታይ ዘገድስሲ መሪሕ ዝኾነ ሓሳብ። ሕጂ ኣብ ክልቲኡ ከም ዘሎ፣ ኣብቲ ናትካ ሓሳብን ኣብቲ ናትና ሓሳብን መሪሕ ዝኾነ ሓሳብ ከም ዘሎ ይኣምን። ምሳኻ ከዓ ደይንቀራረበሉ ምክንያት እውን ስለ ዘየለ፣ ብፕራክቲካል ሳይድ እቲ ስኻ ትገብሮ ናትና ይመስል፣ ንሕና እውን ከምኡ ተመላላኣይ ኮይኑ ይስምዓኒ። ሕጂ ሪኮንሲደር ናይ ምግባር ወይ ዳግመ ርክብሲ መደባት እንተሓዝና ከመይ ይመስለካ? የቐነለይ ወዲ ኣፍላ። Thank you. I think ተሰሚዐ ክኸውን ተስፋ ኣለ። እንተደይ ተቐቢል፣ እንተደይ ሰሚዐኒ ግን ጽሑፋ ጸኒሐ። ኦኬ፣ ሰሚዐ፣ የቐንየለይ ግሎባል። እቲ ሕቶኻ ምናልባት ንምቅርራብ፣ ንካልእ ንምስራሕ፣ ከይቲ ዝተጀመረ ዝበልካዮ ክፉት እዩ ኩሉ ሻዕ። እቲ ናይ ኣሜሪካ ደንበ ብምንታይ ከም ተደምደመ ትዝክሮ ኢኻ። ኣብቲ ጉዳይ እቲ ነቲ ኣክሽን ፕላን ዝያዳ ክፈልጡ ደልዮም፣ ብድሕሪኡ ድማ ኣብቲ ጉዳይ እንታይ ክንሕግዝ ንኽእል ኢና ዝብሉ ሰባት ንምርካብ እዩ ነይሩ። ኣክሽን ፕላን ተዳልዩ ኣሎ፣ እቲ ስራሕ ሰብ እዩ ዝደሊ ዘሎ፣ ገንዘብ እዩ ዝደሊ ዘሎ ዝብል መደምደምታ ይሂበ ነይሩ። ኣብታ ኣኼባ ብዛዕባ እዚኣ ክገብራ ዝተመባጻዕክዎ ድማ ኣብ ኦክቶበር 8 ይመስለኒ ጸዊዐ፣ ንኩልኩም ኣድራሻ ዘለኒ ሰባት ጸዊዐ፣ ዝመፁ ሰባት 12 ጥራይ ነይሮም። ብጀካቶም ምሳይ ነታ ስታይ ዘሳሰዩ ሓሙሽተ ሰባት ነይሮም። ሕጂ እታ ጉዳይ በታ ዝተጀመረት ክትከይድ ኣይከኣለትን። ብድሕሪኡን ደሃይ ብዙሕ ሰብ ኣይገበረን። እቲ ጉዳይ ግን ብኣሉታ ኣይኮንኩን ርእየዮ። እንታይ ማለት እዩ? እቲ ሰብሲ ነቲ ሓሳብ ተቐቢልዎ ኣሎ። ኣብ ግብሪ ንእቶ እዩ ዝብል ዘሎ። ሕቶስ የብሉን ዝብል እዩ። ብዙሕ ኣይተሻቀልኩሉን። ስለዚ እሱ ቀፂለ ኣለኹ። እሱ እየ ዝገብር ዘለኹ ክብለካ ክእል። ምሳይ ርክብ ድማ ኣብ ዝኾነ ግዜ ኣብ ዝኾነ ቦታ ክመፀኩም እኽእል እየ። ፀገም ኣይኮነን። ኦኬ፣ thank you። ኣብኣ ከለኹ ፎሎ ኣፕ ድሓን ኣብኣ ከለኻ ወዲ ኣፍላ፣ እንታይ እዩ ፅቡቕ፣ እቲ ዝጀመርካዮ ተበግሶኻ ኩሉ ካብ ልቢ ነድንቆ። ድሓርካ ምስቲ ዘሎ ፍልልያትና እንደገና ናይ ምርኻብ ናይ ምልጋብ ዕድላት ስለ ዝዓቢ ካብ ሕጂ ድማ ከምዚ ምሻለካ ምስብባር ምፍንጫል ኣፎርድ ክንገብሮ ኣይንኽእልን ኢና። ደጊምሲ እቶም ዘለና ድርካብና እዞም ኣብ ፓልቶክ ኣብ ሜድያ ንመፅእ ዘለና ንሕና ኢና እቶም ነቲ ለውጢ ክንጓስዮ ወይ ክንጉስጉሶ ወይ ክንኣልዮ ንኽእል እሞ ኣይ ፕሮሚስ ምስቶም ናተይ ኣባላት ተራኺበ ኣብ ዝሓፀረ ግዜ ክንረኽበካ ኢና። ናትካ ዊዝዶም ኣገዳሲ እዩ። እቲ መንእሰይ ከዓ ከመይ ኢሉ ኣብቲ ለውጢ ይዓስል፣ we can work። ሕጂ ዝያዳ እቲ ኦፖርቹኒቲ ዝሰፍሓሉ ምስ ዘሎ ቻለንጅ ክበዝሕ ከሎ ኦፖርቹኒቲ እውን ስለ ዝመፅእ እቲ ኦፖርቹኒቲ ዝሰፍሓሉ እቲ ደቂሱ ዘሎ ዝስስኣሉ እዋን ስለ ዝኾነ we can work out፣ ክንሰርሓሉ ንኽእል ኢና። ኣብቲ ንለውጢ ኣንፃር ነቲ ስርዓት ጠጠው ዝበለ ክተባባዕ ኣለዎ ጥራሕ ዘይኮነ ድማ ክዋጋዕ ስለ ዘይብሉ። ስለዚ I promise ብወገነይ ብምሉኡ ሕጂ ኣትየ ኣይወዓልኩን ብካልእ ምክንያታት። I wish ብምሉእ ኣሰማሚዐ እንተዝኸውን፣ ግን ብዝያዳ ናብቲ ድቕቕ ዝበለን ናብቲ ከሳሓና ዝኽእልን ክንቅፅሎ ኢና እቲ ክትዓት ወይ እቲ ልዝባት እሞ ክንረኽበካ ኢና ብወገነይ። የቐንየለይ ወዳፍላ፣ ክብረት ሃበልና። የቐንየለይ፣ የቐንየለይ። ኦኬ፣ ሕቶ መሲልኒ ዶቶረ፣ እዚኣ ፕራይቨት ክትገብርዋ ትኽእሉ ነይርኩም ኢኹም። ንሰብ ሕቶ ኣንተ ወይ ኣፍሊጥና ነርና ኢና ናብ ሕቶ ክንከይድ። I think በዚኣ ወዲና ኢና መስለኒ መደብ ናይ ሕቶና። ኣድሚናት ናብ ሪጋ ዘለኹም ናይ ርእይቶ መደብና ቅድሚ ምስጋርና ወዲና ኢና። I think yeah። በታ ናይ ሎማዓንቲ ዝነበረት ዓባይ ኣስተምህሮ ካብ ጋሻና ክብሮም ዳፍላ የቐንየልና እንዳበልኩ፣ ከምቲ ዓንተ ወይ እውን ብክብረት ተቐበልናካ፣ ሕጂ እውን ብክብረት ከነፋንወካ ኣፍቅደልና። Thank you። I hope ከዓ ኣብ ቀጻሊ ብካልእ ኣርእስቲ ኣብዚ ገዛ ተዓዲምካ ከምኡ ግዜኻ ኣጥፊእካ ዘለካ ሓበሬታ ክትልግሰልና ደጊመ የቐንየለይ። ብሽመይን ብሽም ኩሎም ክሰምዑኻ ዝወዓሉ ተሳተፍትን ተኸታተልትን፣ ብሽም ኩሉ ኣመሓዳሪ ናይዚ ገዛን thank you ክቡር ጋሻና ዳፍላ፣ ክብሮም ዳፍላ። ናብ ብዝረሳዓካዮ ገለ ሓፂር፣ ማለት ካብቲ ብዙሕ ሕቶታት ዝቐረበ፣ ምስቲ እውን ሰፊሕ ኣስተምህሮ ዝሃብካና ገለ ዝተረስዐ እንተሎ እውን ስቲል ንዓኻ እታ ናይ መጠረሽታ ቃል ክበካ ይዕድል። ካብኡ ግን ናይ ሕቶ መደብና በዚ ዓፂና ኣለና። ናብ ናይ ርእይቶን ለበዋን ቅድሚ ምስጋርና ግን ንጋሻ ንዓና ክትብለና ትደልን ዝተረስዐን ንህዝቢ ኤርትራ እውን ብሓፈሽኡ መልእኽቲ ዘለካ እታ ዕድል ንዓኻ። ኦኬ፣ ቀኒየለይ። እታ ኣብዚ ገለ ካብቲ ዘንበብኮ ሕቶታት እዚ 750,000 ወይ ሰለስተ ርብዒ ሚልዮን ህዝቢ እዩ ኣብ ደገ ዘሎ ዝብል ካብ ስታቲስቲክ ናይ ዝተፈላለየ ናይ UN ናይ ገለ ኣኪብካ ግምታት ድማ ወሲድካ ዝተገብረ እዩ። ካብኡ ንላዕሊ በብዓዱ ከይድካ ዘሎ ህዝቢ ግምት ወሲድካ ዝተገብረ ስለ ዝኾነ ዘማትእ ኣይኮነን። ምናልባት መጢጥካ መጣጢጥካ ብ1 ሚልዮን ክተብፅሖ ትኽእል ኢኻ። ካብኡ ንላዕሊ ግን ኣብ ፍርቂ ህዝቢ ኤርትራ ኣይበፅሕን ንምባል እየ ኣምፂአዮ እሞ ምናልባት በብወገንኩም ጉግል ጌርኩም ክትረክብዎ ትኽእሉ ትኾኑ ኢኹም። ኣነ ይቐኒየለይ ኣዝየ በዚ ዝሃብኩምኒ ዕድል። ከምታ ኣብ መኽፈቲ ዝበልኩኹም ግን እዚ ሓደ ክቡር ናይ ዴሞክራሲ መድረኽ እዩ። እዚ ኣብ ፓልቶክ ምቕራብ። ስለዚ ንደቅኹም ንደቂ ደቅኹም ታሪኽ ኢኹም ትገብሩ ዘለኹም። እዚ እዩ ሃገር ሲቪካዊ ሓላፍነት ዘሰክመካ። ኮፍ ኢልካ ነዊሕ ሰዓታት ውራይካ እንዳገበርካ ኣብ ገዛኻ ግን ኣብ ክትዕ ምስማዕ ምስታፍ፣ እዚ እዩ እቲ ባህሊ ክመፅእ ዘለዎ። ኣብ ህዝባዊ ግንባር፣ ኣብ ገድሊ ድሕሪ ናፅነት ዘይረኸብናዮ ከም ዜጋታት እዚ ስለ ዝኾነ መንእሰያት ነዚ ገዛ ከይተሓለልኩም ትገብሩ ዘለኹም ምስጋና ይግባኣኩም እዩ። ዓብዪ ዓንዲ ናይ ቃልስና ምዃኑ ድማ ኣይትረስዑ፣ ተስፋ ኣይትቑረፁ፣ ቀፅሉ እብለኩም። የቐንየለይ ስለቲ ክብሪ ዝሃብኩምኒ፣ ክብሪ ይሃብኩም። ኦኬ፣ thank you፣ thank you ጋሻና። ሕጂ እውን ደጊምና ብሽም ኩሉ ተሳታፍን ተኸታታልን የቐንየልና። ናብ መደብ ናይ ርእይቶን ለበዋን ቅድሚ ምስጋርና እስከ ንኹላ ክንፈትሓ ኣብ ሪጋ ዘለኹም ኣብ ግምት የእትየ ኣለኹ። ተመሊስኩም እውን ኢድኩም ተልዒልኩም ፅቡቕ ክፈትሓኩም ንኹልኹም። ያቶኽ ክንፈትሓኩም ኩልኹም። ኦኬ፣ ኣብ ሪጋ ላዕሊ ጌም ኦቨር። ጌም ኦቨር ኣለኻ ዶ? ጌም ኦቨር። ርእይቶን ለበዋን መድረኽ ናቱ በፂሕና ኣለና። እዛ ኩላ ሪጋ ዝነበረት ሕቶ እዩ ነይርዋ ማለት እዩ። ጌም ኦቨር ተዘየለኻ ሰላም። የለኹምን? ርእይቶ ዘለዎ ሰብ የለን ኣብ ሪጋ ዘለኹም? ኦኬ፣ ዶክተር ማይክ ሓዛ። ሓይሊ መንእሰይ፣ ምኽንያቱ ኣብ መወዳእታ ኣነ ኣብ መወዳእታ ስለ ዝመጻኹ ስለ ዘይሰማዕኹ ወዳፍላ እተን ዓበይቲ ዓበይቲ ጉዳያት ጽሙቕ ጽሙቕ ተተብለልና ኣነ ካብታ ሕቶ እታ ናይ መወዳእታ ዝምልሳ ዝነበረ እሞ መሪሕነት ዘይኮነሲ መሪሕ ሓሳብ እዩ ዝብሎ ዝነበረ ካባይ ተበጊሰ ክሓቶ ፈቲነ ምስቲ ናይ ንሕና ንገብሮ ዘለና ምኽንያቱ ፍታሕ እዩ ዘለና ዘሎ ብሰዓት ንፍታሓ ከያ ክፍትን እየ ፈቲነ እሞ ሕጂ እንተኽኢልካ እንተ ደኣ እተን ዛዕባ ተላዕላ ጽሙቕ ጽሙቕ ኣቢልካ እሞ ብሪፍ ግበረና ካብኡ ነዚ ገዛ ብርእይቶን ይኹን ብካልእ ኮመንትን ኣሟሙቕ ኣቢልና ከነምሲ። ምክንያቱ ነዊሕ እንዲኻ ጠፊኤ ከምኡ ክንገብር መስለኒ። ቴንክ ዩ ሓይሊ መንእሰይ። ኦኬ፣ ነዊሕ ስለ ዝነበረ እውን እቲ መእተዊ ባዕሉ ዳርጋ 3 ሰዓት ተወሰደ እዩ ነይሩ። ኦልሞስት 2 ሰዓት፣ ሰዓትን ፈረቓን ገለ ናብኡ ገጹ ይኸይድ። ኣብ ስኒትና.com ግን ቀዳማይ ካልኣይ ክፋል ወፂኡ ኣሎ። ሲምፕሊ ገሊኡ ሕልፍ ሕልፍ እንዳበልኩም እንተሰሚዕኩሞ ብጽሞና ሞር ኮንክሬት ዝኾነ ሓበሬታ ናይቲ ዝወዓለ ክህልወኩም ይኽእል። ኣብ ስኒትና.com ቀዳማይ ክፋል ካልኣይ ክፋል ወፂኡ ኣሎ እንተዘይተጋግየ። ክልቲአን ወፂአን ኣለዋ። እቲ ሳልሰይተን እውን ተርክበን እንተኾነ ካብቶም ዝተኸታተሉ ከዓ ብዝያዳ ኣብ ሕቶን መልስን ሞር ክስታይ ዝገበሩ ዕድል እውን ነመሃብኮም ንዖም ብዝያዳ ክስታይ ክገብሩ ካብቲ ሶም ዘልዕልዎ ዝነበሩ ሕቶታትን ዝተዋሃቦም መልስታት ኣብ ሪጋ ዘለዉ ሓዲኦም እኳ ነይሩ እዩ ኣብ ግዜ ሕቶ። እስከ ዶክተር ኣብ ናይ ስኒትና ኣላ ቀዳመይትን ካልኣይትን ፓርት ኣላ። ቬሪ ኩዊክ ክስታይ ሪቫይዝ ግበራ እሞ ካልኦት ኣብዚ ምሳና ርእይቶ ርእይቶትኩም እቲ ናይ ሎሚ ዝነበረ ኣርእስቲ ብግቡእ ተረዲእኩም ኣሎ ማለት እዩ። እዚ እውን ጽቡቕ መበገሲ እዩ። ተረዲእኩም ኣሎ ማለት እዩ። ኣብቲ ዝወዓልናዮ ኣስተምህሮ ጽቡቕ ስታይ ገይሩሎ ጋሻና ማለት እዩ። ኣስተዋጽኦ ገይሩሎ ማለት እዩ ኣብቲ ኣክሽን ፕላን። ኣብቲ ኣክሽን ፕላን በዓል ሓንቲ ሕቶ ነይራ ናይ ሓውና ዓዲግራት እንታይ I don't know እታ ኒክኔም ሕጂ ብሕጂ ን10 ዓመት ኤርትራ እንታይ ክትመስል ትኸውን? ኣበይ ኣሎ ንሱ? ርእይትኡ ክሰምዕ ደስ ምበለኒ ነይሩ። እያ ረኺብካያ ዶክተር? ረኺብካያ ኣለኻ እታ ትከተላ ኣለኻ? ያ። ኣብዚ ዝወዓሉ ዕድል ምሃብኮም ነይረ ካብቲ ክከታተሉ ዝወዓሉ። ያ፣ ያ። እስከ ደሓን ክወርደልኩም ገሌኹም ሓዝዋ ማይ። ኦኬ፣ ይስማዕ ኣለኹ ዶ ኣነ? ኣነ ርእይቶ ክህብ ማለት እዩ። ይስማዕ ኣለኹ ክቡራት ኣሕዋት። እንታይ ደኣ ሓቲትካ ሓቲትካ ምህዳም ኮይና።